نابراي تتصبقو صباح صباح كالي لما أخيمكا أي بخلتي حيلي بأخا سكيريو أنا بسالها موتي مويت كذهب كان هيوين سالها عندي خوينة حداش فكرة أتابع ጭብጨባ ይገባሃል ለኢየሱስ ሃሌሉያ كان يسعبني سخاوش تيلن زسقالي نابراي تتصبقو صباح صباح قال ينما أغيمكا أي بخلتي حيلي بأخا سكيريو أنا بسالها موتي مويت كذهب كان يهول سالها عندي خويلي أي بخلتي حيلي بأخا سكيريو أنا بسالها موتي مويت كذهب كاليوين سالها عندي خويلي أي بخلتي حيلي بعضا سكيريو أنا بسالها موتي مويت كذهب كاليوين سالها عندي خويلي عمل عللتا نسخات تتبع أي كتنقني نقرات عيري تعرف ونتمتع يسوس هي مسالي أمانيئيل الله وشتي أمانيئيل الله وشتي تحسيت حسك قدمي أمانيئيل الله وشتي أمانوئيل الله وشتي تحسيت حسك قدمي تحسيت حسلو أبا تحسيت حسك قدمي تحسيت حسلو أبا تحسيت حسك قدمي تحسيت حسلو أبا مسالين نقرين وداك موت صدقوينك عبسفانك استقمتك يمسكنك مسالين نقرين وداك موت صدقوينك عبسفانك استقمتك يمسكنك أمسكنك الله سي أمسكنك يمسكنك الله سي أمسكنك يعلن لك يباركك الله يباركك يزمرك الله يزمرك نردي إيتي نلعلنا خاسي بسماياتي دبناتاتي ستوي الضحكة ماني مسلك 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 مساخي قبلك عني هرمني سدرحني أباخي قبلك عني هرمني وأبي سقاومني سرحي كله سرح كايو عبت مسكن سازم كايو
ዘይተኸፍለ ልቦንም መስግነካ ስርሐይ ኩሉ ስሪሕካዮ ኣብቲ መስገን ዛዚካዮ ዘይተኸፍለ የልቦኒሞ መስግነካ መስግነካ ኣለሁ ኣመስግነካ መስግነካ ኣለሁ ኣመስግነካ ውድሰካ ኣለሁ ውድሰካ ኣታጣሓሲ ምሳኻ ይጥሕእ ካብቶም ሰዓርቲ ኣሲና ንበልጥ ኣታጣሓሲ ምሳኻ ንጥሕእ ሰዓርቲ ኣሲና ንበልጥ ኩሉ ትኽእል ዝመደብካዮ ዝኽልክለካ ሓደ እኳ የለን የለን ኩሉ ትኽእል ዝመደብካዮ ዝኽልክለካ ሓደ እኳ የለን የለን ኣነ ታጣሓሲ ምሳኻ ንጥሕእ ካብቶም ሰዓርቲ ኣሲና ንበልጥ ኣታጣሓሲ ምሳኻ ንጥሕስ ካብቶም ሰዓርቲ ኣሲና ንበልጥ ሃሌሉያ ሃሌ ሃሌ ሃሌሉያ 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 ማርያም ናታ ትብለው ትዝገበረ ጥዑም ሽቶ ንኽብርኻ ካብ ተሰብረ ኣንነተይ ትስሚካሓሉ ኩሉ ንኽብርኻ ስውኦ ክትከብረሉ ናይ እምባሪ ዒላማ ፈሪሁለይ ምስለ ፍቓድካ ምዃኑ መድዕነይ ንድምፀይ ኣልዒነ ብጥዑም ዜማ ንስምካ ክዕብዮ እንደገና ማርያም ናታ ትብለው ትዝገበረ ጥዑም ሽቶ ንኽብርኻ ካብ ተሰብረ ኣንነተይ ትስሚካሓሉ ኩሉ ንኽብርኻ ስውኦ ክትከብረሉ ናይ እምባሪ ዒላማ ፈሪሁለይ ምስለ ፍቓድካ ምዃኑ መድዕነይ ንድምፀይ ኣልዒነ ብጥዑም ዜማ ንስምካ ክዕብዮ بضوعك يسوس انك هللويا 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 هللويا
ከምልኾይ ነቲ ዓብይ ጎይታ ከምልኾይ ብፍጹም ዘይርታ ከምልኾይ ነደቕቲ ዝነዓቐዎ ከምልኾይ ነቲ ርእሲ ማዝን ከምልኾይ ነቲ ዓብይ ጎይታ ከምልኾይ ብፍጹም ዘይርታ ከምልኾይ ከምልኾይ ሃሌሉያ ኢየሱስዬ ኢየሱስ ጎይታዩ ኢየሱስ ጎይታዩ ሃሌሉያ ሪኻ መንፈስ አምላክ ፕሮቶኮል ካትሕሉ ይገብረካኒ በቃ ንዑ ንሕና ተጸለልና ህዝቢና ግን ንክርስቶስ ጥራይ ግን ንአምላክ ጥራይ በቃ ሃሌሉያ አታኻት ዝበለጥ ዕድልቲ የለን ካብዚ ዝበለጥ ክብሪ የለን ሃሌሉያ ንስኻስ መሳርሕቲ አምላክ ክትከውን ተማቐልቲ ባህሩ ክገብረካ ካብዚ ዝበለጥ የለን أرى إذا ترى يا بكا كابتن على العلن تايبوي هيوتي خمو كبر كبر أنا سايدة كمين أنا سايدة كمين كبر كبير أرى يقول بوس لزخوني بكا أتخابون العلي وتيبلنا هاليلويا أتخابيدي وتينا هاليلويا نسخاتكم جنايلو كابت المات نبدأ زبالة برهان هاليلويا استساقرنا هزبي هاليلويا سلزخون كاشعو كنتاتاي حزكانيو نعاها كنتاتاي حزكانيو نقر يملا ايملا نسخاقن كاوخا مملا خايت عقتنيغا كنتات كمزلا ويتن هاليلويا كوميلا استير حفتنا هاليلويا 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 إلى الله هاليلويا بمالدا بكتري هاليلويا بمشتي هاليلويا بلاليتي ሁሉም ዳለ ሆኖ ሃሌሉያ ሳይቀየ ሃሌሉያ እላለ ሃሌሉያ እላለ በማለዳ ሃሌሉያ በቀትሪ ሃሌሉያ በሌሊት ሃሌሉያ በምሽት ሃሌሉያ ሁሉም ዳለ ሆኖ ሃሌሉያ ከይተለወጠ ሃሌሉያ ከመስገኔ ሃሌሉያ ከይተለወጠ ሃሌሉያ ከይተለወጠ ሃሌሉያ ከይተለወጠ ሃሌሉያ ከይተለወጠ ከይተለወጠ ነገር ከይበለ ሃሌሉያ በሉስኪ ሃሌሉያ ሃሌሉያ በማለዳው ሃሌሉያ በቀትሪ ሃሌሉያ በምሽት ሃሌሉያ በሌሊት ሃሌሉያ ሁሉም ሁሉ ሃሌሉያ ሁሉም ሁሉ ሃሌሉያ ከመስግኔ ሃሌሉያ ከመስግኔ ሃሌሉያ ከዕልሌ ሃሌሉያ ስራሕ የብለይ ሃሌሉያ ናትካየ አነ ሃሌሉያ ስራሕ የብለይ ሃሌሉያ ከምልኸ አነ ሃሌሉያ ወቂሉ ሁሉ ሃሌሉያ ከይተቀየረ ሃሌሉያ ከይተለወጠ ሃሌሉያ ወቂሉ ሁሉ ሃሌሉያ ወቂሉ ሁሉ ከይተለወጠ ሃሌሉያ ከይተቀየረ ሃሌሉያ ከይተለወጠ ሃሌሉያ ከይተቀየረ ሃሌሉያ ወቂሉ ሁሉ ሃሌሉያ ወቂሉ ሁሉ ሃሌሉያ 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 እላለሁ ሃሌሉያ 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 እላለሁ ሃሌሉያ በማለዳ ሃሌሉያ በቀትሪ
በምሽት ሃሌሉያ በሌሊት ሃሌሉያ ሁሉ እንዳለ ሆኖ ሃሌሉያ ሳይቀየር ሃሌሉያ አመልኩ እልልታ ሃሌሉያ አመልኩ እልልታ ሃሌሉያ አመልኩ እልልታ ሃሌሉያ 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 ላ ላ ላ ላ ላ ገሪካለይ ኻሞ ዓብይ ነገር ገሪካለይ ኻሞ ሰናይ ነገር ገሪካለይ ኻሞ ዓብይ ነገር ገሪካለይ ኻሞ ሰናይ ነገር እንታይሱ ዋጋ ከፊልካ ዓዲካኒ ተመስገን ናይ ገዛ ርእስኻ ገሪካኒ ተመስገን ዋጋ ከፊልካ ዓዲካኒ ተመስገን ናይ ገዛ ርእስኻ ገሪካኒ ተመስገን ኣነ ናትካየ ድሕሪ ደጊ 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 ቅዱስ ከረነይ ሸይመካ ተመስገን ንጉሰይኻ ንስኻ ተመስገን ኣብ ዙፋን ልበይ ተቐመጥ ተመስገን ከምዚ በለኻ ሳቢሕ እንታይ ተመስገን ኣነ ናትካየ ድሕሪ ደጊ እወይ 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 ኣነ ናትካየ ድሕሪ ደጊ ቅዱስ ከረነይ ሸይመካየ ተመስገን ንጉሰይኻ ንስኻ ተመስገን ኣብ ዙፋን ልበይ ተቐመጥ ተመስገን ከምዚ ደለኽ ስለዚ ተመስገን ኣነ ናትካየ ድሕሪ ደጊ ኣነ ናትካየ ድሕሪ ደጊ ብልዕሊ እናኻለዴት ኣብ ሰማይ ዝተወዳሕካ ፀበባት ናማሳጅረ ተፅሬና ቤዳውታ ህዊን ምማኑ ዘሸግር ኩኔታ ተሳጊካያ ታቦት ዝተበርደት ሕይወተይ እነሆ ትዝምረኝ እነሆ ትዝምረኝ እነሆ ትዝምረኝ እነሆ ትዝምረኝ እጓሂ ተኪዘ ይወፅእ ኣብ ቅድሚትኻ ይወድቕ ድንገት ኣይተኸልከልን ብትርኢት ገጽካ ይጸግብ ዓረታት ውሑታት ዝሰምዖ ንልቦምን ተበርትዖ ዓወተይ ካደጊፍካኒ ምፅንናዕካ ኸሪድካኒ ምፅንናዕካ ኸሪድካኒ ምፅንናዕካ ኸሪድካኒ ምፅንናዕካ ቀርነይ ከናይ ጎባይ ኣልዒልዎ ብሓድስ ዘይቲ ቀርነይ ከናይ ጎባይ ኣልዒልዎ ብሓድስ ዘይቲ ዓፈይ ናብ ጸላተይ ሃሂልሎ ልበይ ብእግዚአብሔር ይሕጐሳሎ ልበይ ብእግዚአብሔር ይሕጐሳሎ ልበይ ብእግዚአብሔር ይሕጐሳሎ ልበይ ብኣምላኸይ ይሕጐሳሎ ልበይ ብእግዚአብሔር ቀርነይ ከናይ ጎባይ ብሓድስ ዘይቲ ቀርነይ ከናይ ጎባይ ብሓድስ ዘይቲ ጠቢእዎ ዓፈይ ናብ ጸላተይ ሃሂልሎ ልበይ ብኢየሱሰይ ይሕጐሳሎ ልበይ ብኣምላኸ
يحبسالو لبي بيسوسي يحبسالو لبي بأملاخي يحبسالو لبي بيسوسي يحبسالو كاسكاسي معاسيد اللي ستقبلي إيدو ديا ردي أسني جراتني كاسكاسي معاسيد اللي وزحي بحقي إيدو ديا ردي أسني نايلون سب اسكا خمس كلوبي اسكا خمس كلوبي اسكا خمس كلوبي كاسكاسي معاسيد اللي إيدو ديا ردي أسني كاسكاسي معاسيد اللي وزحي بحقي إيدو ديا ردي أسني اسكا خمس كلوبي اسكا خمس كلوبي اسكا خمس كلوبي اسكا خحل لوبي اسكا خحل لوبي هيوتي خمو كبركب على سايدك من كبركبي على سايدك من كبركبي على سايدك من كبركبي على سايدك من كبركبي ببمعتو ببساعتو بيقولي مدسكا ببمعتو ببساعت بيقولي انت ببمعتو ببساعتو بيقولي مدسكا زعتو ببمعتو ببساعتو بيقولي هاي انكا انكا انت مسيانا انكا انكا انت انت انكا انكا انت مسيانا انكا انكا انت انكا انكا انت مسيانا انكا انكا انت ببمعتو ببساعتو بيقولي زمر زمر ببمعتو ببسا انكا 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 انا تاينو ياي بمفرسو نكاي اترفرفني هاجر ملوني ياي بقماتو نكاي اترفرفني انا تاينو ياي بساتو نكاي اترفرفني አገዘኛ ገዜ አገዘኛ ገዜ አገዘኛ ገዜ አገዘኛ ገዜ አገዘኛ ገዜ ወይ አገዘኛ ገዜ ጠላት አይኑ ያየ በቅባቱ ነካኝ አትረፈረፈኝ ሀገር ሙሉን ያየ በመንፈሱ ነካኝ አትረፈረፈኝ ጠላት አይኑ ያየ በቅባቱ ነካኝ አትረፈረፈኝ አገዘኝ አገዘኛ አገዘኛ ገዘኝ አገዘኛ ገዘኝ አገዘኛ ገዘኝ አገዘኝ ዘይ ከሙዚቃ ጋር ይገባሃል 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 ሃሌሉያ ዘይ ፈተና ይኮነ ዘይ ሰራ ይኮነ ዘይ ጠንቆለ ይኮነ ዘይ ፈተና ይኮነ አይከኒ ከተንክፍና አይቀጥሪ ሐዊ አሎ አንሱሪያይ ክትንክምና አይገጥር ሐዊ ያለው አንሱራ ኢየሱስ ሃሌሉያ ሄላባንቶ ሰፍራላላቦያ አረ ይህዋተ እሱ እኮ የሆይኑ ክብርና በቃ አታናቴ ሞዴል ኢየሱስ ይበቃ አታማይ ሞዴል ኢየሱስ ጥራዩ ሃሌሉያ ሃሌሉያ ሪኻ ክብር ተመጽ በቃ የጸልዩ ሃሌሉያ ዳዊት ነቲ ወርቅ ዝኾነ መንበር አይራአየን ነቲ አሽሓት ሚሊዮናት ዝገዝኦ ነበረ ግዛአት አይራአየን ግና ኖ ኖ ኖ ኖ ኖ አታ ክብር አምላኽ ተመሊእሆም ኢኻ ትኸውን ሃሌሉያ ሃሌሉያ زحلفت يذكرك بك كابي كم تمنزعك تفلت بك كابي تصوعك تفلت كابوزو او تازلو دمص هاي يسمع يسوس اتدمص خي يسمع يسوس هاليلويا
ريخا ولا نسخة يتعملني تلك يا ونسخة بقدي زتعمون عاقة نسخة يتعملني تلك حقوقها تهيبك يمت شعوب كابت تخفي خيا وزل خبوتها كابت زي متنا كذا لبوتها متيو أتي أبقى قران نبت تقري زلخي فتوتي كابون عوتي دمتخي أسمعني قتكون أريني مسبلك قويتاي لبي مريخ كاني أتا خاب زي تسوع بوتا يتسوعنا بكا خاب زي تسوع تسوعنا هاليلويا أمن لغنا خبال زي عذر زي بك أدهمك وش خاطيس أتسأل لبلك فور هاليلويا أتي أبقى قران نبتتقعي زلخي فتوتي كابون عوتي أي متنكني لكوي كسكوي ناريني مسبرك قويتا وني مليكا عمسك المويتكا كتدحنني داتسلاكوخا زفتخني كم زيري اخون عقرمني عجنغني حي الفغرخا حي لخوينني كزمر لك يدرخني أبلو لومي كم لخوي زبلنا زعمنا هاليلويا بلو بشم شباب عللتا عمسك المويكا كتدحنني لا تلاكوخا زفت غني كمسيري اخوي عقرمني زي مضر وينو عدر ساي حي الفغرخا حي لخوينوني كسمر الكا ادر غني كسمريه اي قارق النعفا كسمريه اي قارق النعفا كعلليه الل اي قارق النعفا كعلليه حياتنا عليك الترحو قنشين عملاخ كالوخا أبيت تقسي حيان حابيرو كتارروخا عليك خبر توارن كالي حسر مكرات أقلك أسلي كتتصبغو زليل عالمي زمن هيوتي أزمرنك كسع زلخو أزمرنك حياتنا يعلم الترحو دنشين أبين تعقسي حيان حابيرون كتارروخا عليك غبر توارد كالي حسر مكرات كاسي كتتصبغو زلي عالمي زمن هيوتي كسمر الكا كسع زلخو أنا قللكا زمن هيوتي كسمر الكا كسع زلخو كمسكر الكا حبت حكاني
ሰማያው ምርዛ ዝምረኽ ብለካ ኢየሱስ አብጸጽባ ካብበጻሕካኒ ኣምላኻዊ ምርዛ ዝምረኽ ብለካ ኢየሱስ አብጸጽባ ብርክብል ዝጅምሮ ናይ ሕይወተይ ቀዲ ውራይ ምምላኽ ውራይ ምምላኽ ንዓኻይ ውራይ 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 ምምላኽ ንዓኻይ ውራይ ውራይ ምምላኽ ንዓኻይ ምሕረት እግዚአብሔር እዩ ልበይ ዝኸበዶ ፍቕሪ እግዚአብሔር እዩ ልበይ ዝኸበዶ ናይ መስቀል ስራሕ እዩ ልበይ ዝኸበዶ ናይ መስቀል ስራሕ እዩ ልበይ ዝኸበዶ ፍቕሪ እግዚአብሔር እዩ ልበይ ዝኸበዶ ከምቲ ተበልኩነ ከመይ ለየ ዝገልጹ ከምቲ ተበልኩነ ከምቲ ተበልኩነ አረ ኢየሱስ ጐይታይ ኢየሱስ ጐይታይ ኢየሱስ ጐይታይ ኢየሱስ ጐይታይ አታ ኢየሱስ ጐይታይ አምላኽ ንዓና ሰናይ ኢየሱስ ጐይታይ ኣብዘለው ደቂ ገዛውትና ይትረፍ ብጐይታ ክኸውን ሰብ ጥዑይ ሰብ ደይወፀሉ ገዛውቲ ኢየሱስ ጐይታይ ስነ ስርዓት ዘለዎ ሰብ ተሪኢኻ ትግረም ኢኻ ቃል ኣጋኑኖ ኣይኮነን ቡሩኻት ኢየሱስ ጐይታይ ክንሓቂ ሽዑ ክሓስቦ ከለኹሲ ንዓይ ካብ ዞባ 7 ብቁፅር ገዛይ ሙኻሱ ዝኹሉ ኣድማሳት ዝገዛእ ኣምላኽ ስጋዕ ክንዲ ዝዓብ ስልጡን ዘምልኾ ዘይሰኣነሲ ንዓይ መፂስ ብገዛእ ፍቓድ ምሕረሲ እግዚአብሔር እዩ ንልበይ ዝኸበዶ ፍቕሪ እግዚአብሔር እዩ ንልበይ ዝኸበዶ ናይ መስቀል ስራሕ እዩ ልበይ ዝኸበዶ ናይ ቀራንዮ ፍቕሪ ልበይ ዝኸበዶ ከምዚ ተበልኩነ ከመይ ለየ ዝገልጾ ከምዚ ተበልኩነ ከመይ ለየ أنت عللكني أنت زمركني وما إلى ينزقلته أي ستمني علوكم ساي نغني تيو كلوا من قدي كم تزمتو تعاولوا نفاس تقني حبي عياسم يسوس عيستمانيو مكري كتو وجاهي ويتي عباي زلو عيسد من مركبي كتو وتحياتي عباي زلو علو مساي علو مساي عواني علو مساي عواني مساي علو مساي ايش هذا علو مساي ويلي يا كوكو علو مساي كبرت عني علو مساي كحيلني علو كبرت عني عماك البحري نقيد اللوكا عبلع المايات ودينا لوكا عسر كايركا عكايداخا سرح كافلي بني مسلكا يبتعر التا يمتعي ولعتا عماك الهزبو كبير غيتا يبتعر التا يمتعي ولعتا عماك الهزبو كبير كمي تملكو كمي يزع شكا نعي بينها تخونكو شعود يدعمك كمي تملكو كمي يزع شكا نعد كادر اي تخونكو شعود يدعمك كبر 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 كعملا يتنسى تاريخ اللونني نسكن على يملكل يقوم لي كواني كبر السمين بدل ابيات يا دلاتي يا دفتا صابني يسوع تعلبني يسوع تعلب عتتازوني يسوع تعلب يسوع تعلبني يا ست كفا من كل عبابي سيسوع
ውርደት መስሏት ክብሬን መጣል ማንሻ ይደለ ክብር አይደለ ሰማይ ተሰራ ምድር ለሰረካ ያለን ቢሆን አልፋና ኦሜጋ ከዚህ በላይ ይሆናል ገና ይሆናል ከዚህ በላይ ይሆናል ገና ይሆናል ከዚህ በላይ ይሆናል ኢየሱስ ከባ ሚልኮን ባባቴ እንዲስሆን ወርደስ መስራ ክብሬን መጣል መጀመሪያ እርሱ አይደል ክብሬ ሰማይ ለሰራ ምድር ለዘረጋ ያለ ቢሆን አልፋና ኦሜጋ ከዚህ በላይ ገና ይሆናል ከዚህ በላይ ይሆናል ገና ይሆናል ከዚህ በላይ ይሆናል ገና ይሆናል ክብር ይለንዴ ሰይጸደኩሃ ደጋኪ መንዴ ክብር ስብለካ ንገስ ይለሞ ሰይጸደኩሃ ደጋኪ መንዴ ንገስ ስብለካ ከመይ ሰበልኩ ከመይ ይዝሕሸካ ናይ በይንኻ ተኾይነ ሽዑ ይድበካ ከመይ ተበልኩ ከመይ ይዝሕሸካ ናይ በይንኻ ተኾይነ ሽዑ ይዕሸካ ኦሆ ክበር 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 ማብየ ልጥራው ስምህን من لك تطوع سمك من لك تطوع سمك من لك تطوع سمك من لك أماطر لك تطوع سمك حتى فغري دوخم لك حتى لوه دوخم لك منبري دوخم لك حتى لوه دوخم لك ما بيال تراو سمهن ما بيال تراو سمهن سمنه ماني لك تطوع سمك ماني لك سمنه ماني لك أباطر لك ماني أتا فقري دوخم لك أتا لوح دوخم لك أتا يسوس دوخم لك منبري دوخم لك مسكري دوخم لك من حالي شبشباني يسوع ألتا يقبوي أمليخ كايو زي تقب ودع عملا هاليلويا أتا خبز موتا يخون لنا لك أتا خلو ملو عرمي خاند أمليخ كاتنبر هاليلويا حجي غالبكم مسناي أداوكم اللي بكم من العلي ناو أقاميتكم من الشيط انك تكون ندل يالله هاليلويا نتيب قون خازل لو خمزب الله هاليلويا بفلتات كتمالالس قديتها خاي والله لومي بفلتاتي خاتمالالس والله كمتي ود أملاخ أباها أمين وحرير زلون ساعة تأمن والله تأمن لومي والله نسخانا يقل لي والله هاليلويا نسخا تنفاسيخا ود أملاخ سليت الرأي اللي والله سليت الطابق هاليلويا أما تحف قدس كم زقات إمو أتاسي بيتي بزيت جرا أقروق تحاسبهم سأتوسي زي سرهم بسرحو سباتني رماؤه هفتامات كبرتينا بهالتي هاليلويا شعوس هاليلويا انتاي لما أتازس من مهانا يفلدي لما نيسوس نيسوس هاليلويا نسو يفلد حساب سب يفلد دخام سب زردا يسوس هاليلويا شعوقن كم زغينو نسا ولا حنت غتم اللساي كالتن أتازم اللسان كان أخا ودع من لاخيو أتاتبق أخا ودع من لاخيو هاليلويا نو إلو قدفوا إلو هاليلويا قدفوا أتا قدفهم زبال كهزبكو يا هاليلويا قدفهم زيوم ناتا يوم زبالنا هاليلويا شعو سماي تتابعو هاليلويا سماي تزاريبو هاليلويا لا توستا لبان تلبا دلافوي يسوس قويتاي بميزانو تمزين اي زبل السب بميزانو تمزين اي زبل السب يسوس قويتاي نعم لخ سب اندات تزاربت كلا نتا سبيتي كونن حثيتوما
ኢየሱስ የማሐቲቶም ኢየሱስ አይፈልጥኒ ነው እጅ ኢየሱስ አይሐትወንም ንዓኻ እምዳሐቱኻ ስኻኻ ከምዚ ልካ ኢኻ ትምልስ ልካለይ ቀረቤናው ቃለው ስሙ ከተነሳ እንዴት ዝምላለው ሁኔታ መጣና ጠየቀኝ አሁን ታመልካለ ወያለኝ ጠያቂው መጣና ጠየቀኝ አሁን ታመልካለ ወያለኝ አመልካለው አመልካለው ጨምሪ አመልካለው መሊሴ ሃሌሉያ ንኽሰ በሚዛንካ ክህንነትካ ዘላለማዊ ዝገበርካ ሓልዮት ጾር ነፍሰይ ዝጾርካ ምን አሎ ከማኻ ኢየሱስ ምን አሎ ከማኻ ምን አሎ ከማኻ ትረአየለይ ምን አሎ ከማኻ ንኽምዘን ብሚዛንካ ክህንነትካ ዘላለማዊ ዝገበርካ ሓልዮት ጾር ነብሰይ ዝጾርካ ምን አሎ ከማኻ ኢየሱስ ምን አሎ ከማኻ ምን አሎ ከማኻ ኢየሱስ ምን አሎ ከማኻ ኢየሱስ ካህን እዛ ነብሰይ እሙን ብቑዕ ዘይበርስ ርስተይ ኢየሱስ ካህን እዛ ነብሰይ እሙን ብቑዕ ዘይበርስ ርስተይ እሙን ብቑዕ ዘይበርስ ሃብተይ እሙን ብቑዕ ዘይበርስ ርስተይ እሙን ብቑዕ ዘይውዳእ ርስተይ እሙን ብቑዕ ዘይበርስ ሃብተይ ሞት ዘይጽንዓካ ኣቦ ዝመስከረልካ ሓንሳእና ሓዋሩን ቅድስተ ቅዱሳን ዝሰፈርካ ሞት ዘይጽንዓካ ኣቦ ዝመስከረልካ ሓንሳእና ሓዋሩን ቅድስተ ቅዱሳን ዝሰፈርካ ዘይግደፍ ምሕረት ዘይግደፍ ምድሓን ዘይልወጥ ምድሓን ዘይልወጥ ምድሓን ቅድስተ ቅዱሳን ዝመንበሪኻ ንዓይ እውን ዝሰወርካኒ ኣባኻ ኢየሱስ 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 ኩሉ ፍጥረት ብዘለዎ ቋንቋ ከማኻስ የለን ከማኻስ የለን የለን ይብለካ ኩሉ ፍጥረት ብዘለዎ ቋንቋ ከማኻስ የለን ከማኻስ የለን የለን ይብለካ ኧረ በሓንሳብ እስኪ ዓብኢኻ ጉባኤ ይሰማዕ መገዲ ዓብኢኻ ብሓቂ ወብሓቂ ዓብኢኻ ዘይምርመር ትናትካ ጎድና ዓብኢኻ በይንኻ በዓል ዝና እስኪ ዓው ብዝበለ ዓብኢኻ ዘይምርመር ትናትካ መገዲ ዓብኢኻ ብሓቂ ወብሓቂ ዓብኢኻ ዘይምርመር ትናትካ ጎድና ዓብኢኻ
أيرسعوني كما يلغ الرزع وي أيرسعوني ناي مسكل أيرسعوني سليز زوارد كايو أيرسعوني سليز دانكا أيرسعوني سليز قدكتكا أيرسعوني سليز دمغا أيرسعوني سليز غسلكا أيرسعوني أيرسعوني في غيرها مقلتي يبلون كالآي في غيرها مقلتي يبلون كالآي في غيرها مقلتي ركبون كالآي في غيرها مقلتي يبلون كالآي يفكرك هاي بابا يفكرك هاي ناي وشت البي يا اسكت زاربو لو ما عند فقرهم قلت هاليلويا أبيك إني فتوتو زماتي من البات أي متسألة أبيك إني فتوتو زماتي من البات أي متسألة أبيك إني تلاتو زماتي بزيكا يسوس أيري أتم حواتي نمدحنكا عديخا تصرفي تخفل الكان يا هاليلويا نمدحنكا بيت سبتا خفل الكاي كلنيو بمولو فغري زفكرنا هاليلويا بزيك المخونا استفقركا حزبي عبكن دي تلاتو زموتي بزيكا يسوس أيريخون أنا وي عبكن دي خنداي زموتي يسوس بزيكا يسوس أيريخون أنا تملكوها يفكرك تملكوها يفكرك تملكوها يفكرك تملكوها يفكرك نعيشي فغريخا نعيشي لو هايخا نعيشي محرديخا نعيشي أبوئيخا نعيشي أديخا نعيشي ردائيخا نعيشي كلويخا أبا نعيشي كلويخا يسوسكو أي لمدي يسوسكو أي تكبي يسوسكو أي لمدي يسوسكو أي تكبي يسوسكو أي لمدي يسوسكو أني يودان يسوسكو أني أكبران يسوسكو أني يودان يسوسكو فكري قرمان يسوسكو فكري قرمان مقرمي متبقي ردائي أبتمان زيركبلو أبتمان ما جوخا زيبللو تركب نسخا تركب اللي ترآي اللي بينخا يسوس
ሃሌሉያ ስሙ ይኽበር ዘዓቢ ንጉስና ዘዓቢ ካህና ሃሌሉያ ዘዓቢ ካህን ሃሌሉያ ናይ ካህናት ካህን ዝኾነ ወዲ ኣምላኽ ሃሌሉያ እልልታ ይግቦይ ካብ ዝንላዕሊ እልልታ ይግቦይ ሃሌሉያ ያንተ ያለ መውደድ ያንተ ያለ ፍቅር ያንተ ያለ መውደድ ትለይብኛለ አባቴ ትለይብኛለ ወዳጄ ትለይብኛለ አባቴ ትለይብኛለ ወዳጄ ኢየሱስ እኮ አይለመድንዩ ኢየሱስ እኮ አይጽገብንዩ ኢየሱስ እኮ አይለመድንዩ ኢየሱስ እኮ አይጽገብንዩ ኢየሱስ እኮ ኢየሱስ እኮ ጥዑም ኢኻ ይትጽገብን ኣምላኸይ ጥዑም ኢኻ ይትምነውን ኢየሱሰይ ጥዑም ኢኻ ይትጽገብን ኣምላኸይ ጥዑም ኢኻ ይትምነውን ኢየሱሰይ ነፍሰይ ትናፍቆ ንህላውነትካ ኣዝያ ሃረር ትብል ክትሪኦ ንገጽካ ካብ ኩሉ ኣብሊፃ ካብ ኩሉ መሪፃ ካብ ኩሉ ኣብሊፃ ካብ ኩሉ መሪፃ ሃሌሉያ ምስ ኢየሱስ ናብራ እውይ ክትእል ሰላም ካብዙሕ ኣይትናወፅ መሊሱ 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 ይጥመንሎ ናብራ ምስ ኢየሱስ መሊሱ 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 ረባታ ሳካታ ለባንዳ ሲካታ ለባንዳ ጂዘስ እስከ በጸናሐና አምልኮ ደስ ዝበለ እንተልይ ዕልታ ጣቂት ሃሌሉያ ኤላ ባንታ ሲካታ ለባንዳ እስኪ ማን አይድኩም ሐፋብ ብላ ሃሌሉያ ለማ አንተ በሉ እስኪ ዝውሕዝ ክብር ለበሉ ዝውሕዝ ክብር ለበሉ ዝውሕዝ እሳት ለበሉ ናይ እግዚአብሔር ክብር በሉ ናይ እግዚአብሔር ኃይል በሉ ናይ እግዚአብሔር ካልነት በሉ አብ ህይወት ካበሉ አብ ቤት ካበሉ አብ አገልግሎት ካበሉ አብ ስራሕ ካበሉ ለማ አንተ በሉ መለከታው ዓለም በሉ ጣልቃ ገብር ይበሉ ዋሕዝ ኸውን ይበሉ ዋሕዝ ኸውን ይበሉ እስከ ዕልልታን እግዚአብሔር ዕልልታ ራካቶ ሳካታ ለባንዳ እስኪ ንሓደ ልሳናት ዘለኩም ሃሌሉያ ንጸልይ ብልሳናት ንሓደ ራካቶ ሳካታ ለባንዳ ጂተ ሎማዓንቲ ዝኽፈት መኽፋት ኣሎ ሎማዓንቲ ዝኽፈት መኽፋት ኣሎ ካብቲ ዝተቐመጠልካ ናይ እግዚአብሔር ክብሪ ሎሚ ዝውሕዝ ዋሕዝሎ ሎሚ ዝውሕዝ ዋሕዝሎ ዝውሕዝ ዋሕዝሎ ዝኽፈት መኽፋት ኣሎ እስኪ ዝኣመነ ኣሜን ይበ ዝኣመነ ኣሜን ይበ ዝኣመነ ኣሜን ይበ እስኪ ካብ ክብሪ ናብ ክብሪ በሉ ናብ ኃይል ናብ ኃይል በሉ ካብ ጸጋ ናብ ጸጋ ካብ ህይወት ናብ ህይወት መውሓዝ በሉ መውሓዝ በሉ መውፃ በሉ ዕልልታ ሪካቶ ሳካታ ለባንዳ የማን አይድኩም ሐፋ ብለሐንስ ጊዜ
ራማማማማማሺናናናኑ ሲካቶራባንዳ ማንቶሲ ሎማ ዓንቲ ብዙሕ ዝኽፈት እየ ዝርኢ ዘለኹ ሃሌሉያ ካብ እግዚኣብሔር ዝኾነ መኽፋት ነዊሕ ዝገበረ ሎማ ዓንቲ ክናቐነቕ እዩ ሕቶኻ ክኽፈት እዩ ሎማ ዓንቲ ደው ዝበለ ክንቀሳቐስ እዩ ብወዲ ኣምላኽ ክንቀሳቐስ እዩ ብወዲ ኣምላኽ ክኽፈት እዩ ኣብ ቤትካ ጣልቃ ክኸውን እዩ ኣብ ስራሕካ ጣልቃ ክኸውን እዩ ዝኣምን ኣሜን ይበል ዝኣምን ኣሜን ይበል ወይታ ይባረኽ እስከ ዕልልታ ንእግዚኣብሔር ይኾነ ዕልልታ ኢየሱስ ጌታ ነው እግዚአብሔር ኃይሌ ይስኩበሉ አምላክ ኃይሌ ይበሉ ጎይታ ኃይሌ ይበሉ እስከ ኽብርም ጽን እንደገና ሃሌሉያ ዘመርቲ ዓወት አርሴማ ጎይታ ብርኽ ይብልኩም በአምልኾም ተባሪኽና ኢና እስኪ ማናይትኩም ሓፋ ብለ ሃሌሉያ ካብ ዘለኹም ላዕሊ በሉ ካብ ክብር ናብ ክብር በሉ ወሓዙ በሉ እስኪ ወሓዙ በሉ አይትተሓዙ በሉ መዛመራትኩም በሉ ይውሓዝ በሉ አምላ ዓለም በሉ ይሰማዕ በሉ እስከ ዕልታኒ እግዚአብሔር ሆነ ሃሌሉያ ወይታ ይባረኽ ንሓጢር ኮፍ ክንብልና ብፍቅሪ አምላኽ ወይታ ሰናዩ ብጣዕሚ ደስ ዝብል ናይ ኣምልኾ ግዜ ፀኒሕና እግዚአብሔር ይኽበር እጅ ድማ ንእሽቶ ምርዳእ ክንወስድ ኢና ቀፂልና ከዓ ናይ ጸሎት ጊዜ ክህልወና እዩ ወይታ ይባረኽ ከም ልሙድ ወርሒ መወዳእታ ክውዳእ ከሎ ከም ክራይስት ከም ማሕበር ብኣዋጅ ነቲ ዝቕፅል ወርሒ መስከረም ብምስጋና ብኣዋጅ ኢና ንኣትዎ ኩሉ ግዜ ኣብ ወርሒ ዝፀናሕናዮ ገምጋም ብምግባር ሓሊፍና ንኣቱ ማለት እዩ ወይታ ይባረኽ ንእሽቶ ስለ ዘማሪ ዓወት ክዛረብ ጎይታ ይባረኽ ቅድሚ ዶም መኽፋቱ ስለ ዝፈልጦ ካብታ ንእሽቶ ገዛ ናይ ጆሞ ክንብገስ ኮለና ምስናቱ ጋንታ ይመፂና ማለት እዩ ሓደ እስራ ዝኾነ ጋንታ በዓል ሃይለ ስላሴ በዓል አማኑኤል ሕጂ ኩሎም ኣብ ወፃኦም ዘለዉ መጋደልቲ በይኒ ዘሎ ብዚኣ ምሳይ ማለት እዩ እግዚአብሔር ይባረኽ ሎማ ዓንቲ ስለ ዘገልገለ ኣብዚ ማሕበር ደስ ይሉን ኣሎ ጎይታ ይባረኽ ኢየሱስ ጌታ ነው እስኪ ንጎይታ ክብሪ ይኹን ሃሌሉያ ክብሪ ንጎይታ ይኹን እግዚአብሔር ይባረኽ ወይታ ሰናዩ ምክንያቱ ክምስክራ ስለ ዘለኹ እዩ ኣብ ንእሽቶ ገዛ ክራይስት ላይፍ ክጅምር ኮላ ካብቶም መጀመርታ ዝመፀ ካብ ማዓስከር እዩ ስለዚ ንዓኣ ከይተንከፍኳ ክሓልፍ ኣይደለኹን ጎይታ ይባረኽ ኢየሱስ ጌታ ነው ሎማ ዓንቲ ንሪኦ ኣርእስቲ ኣባንዳንት ላይፍ ወይ ከዓ ብሉፅ ህይወት ዝብል እዩ ነጣኹም ዘሎ ብሉፅ ህይወት በልዎ ብሉፅ ህይወት በልዎ ሎሚ በልዎ ብሉፅ ህይወት በልዎ ከንጀር ብቢ በልዎ ክውሕዚ በልዎ እግዚአብሔር ከዓ በልዎ ባእኻ ሓሊፉ በልዎ ከውሕዞ በልዎ ብእንግሊሽ አባንዳንት ላይፍ ማለት መበገሲ ቃላ ዮሐንስ 10:10 እያ ህይወት ምስ ተረፉ ትብል ማለት እዩ አባንዳንት ላይፍ ወይ ከዓ ብሉፅ ወይ ከዓ ልዑል ዓይነት ዘለዎ ህይወት ማለት እዩ ታርእስቲ እንታይ ማለት እያ ልዑል ዓይነት ህይወት ወይ ከዓ ብሉፅ ህይወት ነታ ናይ እንግሊሽ ትርጉም ካብ ግሪክን ካብ ዕብራይስጥን ክሪኣ ከለና ብዙሕ ትርጉም ዝሓቆፈት እያ እታ አባንዳንት ላይፍ ትብል ማለት እዩ ጎይታ ይባረኽ እዚ ወርሒ እዚ ብሉፅ ህይወት ዝውሕዘሉ ወርሒ እዩ ነጣኹም ኮን በልዎ ምክንያቱ ብቓል እዩ ዝነብር ወዲ ኣምላኽ ብምንታይ ዝነብር ብቓል ኣምላኽ እዩ ዝነብር ነጣኹም ዘለኹም በልዎ እዚ ወርሒ ዝበሉ ብሉፅ ህይወት በሉ ዝውሕዘሉ ወርሒ በልዎ ብሉፅ ህይወት በሉ ዝግለጸሉ ወርሒ በልዎ እስኪ ዝኣመነ እንተሊ ዕልታን እግዚአብሔር ሆነ ሃሌሉያ ስለዚ ኣብታ ምርዳ ኣብዚ ወርሒ እዚ ብሉፅ ህይወት እንታይ ክኸውን እዩ ክውሕዝ እዩ እንታይ ማለት እዩ ብሉፅ ህይወት ብቓል ኣምላኽ ግን ክርየ ኢና ማለት እዩ መበገሲ ጥቕሲ ዮሐንስ 10:7-10 ክነንብብ ኢና ድሕሩ ዮሐንስ 6:48-51 ኣሎ መጀመርያ ግን ታ ቃል አባንዳንት ላይፍ ትብል በበይነን ክርየን ከለና ታ ህይወት ትብል ዘዌ ወይ ከዓ ናይ ኣምላኽ ዓይነት ህይወት ማለት እዩ ታ አባንዳንት ወይ ከዓ አባንዳንስ ማለት ከዓ ካብ ግሪክ ክትብገስ ኮላ ፐሪሲዮስ ትብል ናብ እንግሊሽ ክትርጉሞ ከለና ሱፔሪየር ወይ ከዓ ሳርፓሲንግ ኤክስትራ ኦርዲናሪ ዝብል ትርጉም ኣለዋ ፐሪሲዮስ ማለት ብግሪክ
ብሉጽ ወይ ከዓ ልዑል ዓይነት ህይወት ማለት እዩ ስለዚህ ጎይታ ዲያብሎስ ከጥፍ ከሐርድ ከቀትል ይመጽዩ ወደ አምላህ ግን ህይወት ምስተረፉ ተረፍ አይኮነን ዝብዘሎ በመብዛሕቱ ተረፍ ኢሉ ዝሕዛ አይኮነን abundant life ዝብዘሎ ሙሉእ ማለት እዩ ካብቲ ንሕና ንጽበየ ንላዕሊ ጸብለል ኢሉ ዝኸደ ህይወት ማለት እዩ መብዛሕቱ እንታይ ይብል ታ ጎይታ ምስተቀበልካያ ህይወትን ተረፍን ኢሉ ዝትርጉማ ከምኡ ይኮነን ሙሉእ ጸብለል ዝበለ ልዑል ብሉጽ በዓይነት ይኹን ብትሕዝቶ ማለት እዩ በዓይነት ይኹን ብብዝሒ ብኩሉ ዘማለአ እንታይ ያለው ማለት እዩ ብሉጽ ህይወት ሒዘ መጽ ኢሉ ኢየሱስ ክርስቶስ ታይሉ በዓይነት ይኹን ብብዝሒ ብኩሉ ኣብ ኩሉ ዓይነት አርእስቲ በቲ ናይ ክርስቶስ ዓለም እንታይ ማለት እዩ ብሉጽ ህይወት እዩ ንዓና ሒዙ መጽዩ እግዚአብሔር ይባረክ ዲያብሎስ ግን ታገብር ይመጽዩ ከጥፍእ ከቀትል ከሐርድ ይመጽዩ ጎይታ ይባረክ ለማዓንቲ ዝብሉጽ እዚ ህይወት ኣብ ህይወትና ተኸውኒ ክውሕዝ እዩ ጎይታ ይባረክ እስኪ ክውሕዝ ይበልዋ ዝብሉጽ ህይወት ዝበልዋ ክውሕዝ ይበልዋ ምኽንያቱ በልዋ ኣብቲ ብሉጽ ህይወት ኣቲኻ ኣለኻ በልዋ ጎይታ ይባረክ እግዚአብሔር ሰናይ ወንጌል ዮሐንስ ካብ 17 ድሕር አንቢብናዮ ኢየሱስ ከም በሐድሽ በሎም እቲ ደጌ ኣባጊ ኣነ ከም ዝኾንኩ በሐቅ ብለኩም ኣለኹ እቶም ቅድመይ ዝመጹ ሁላቶም ሰረቕትን ገሓለትን እዮም እቶም ኣባጊዕ ግን ኣይሰምዑን እዮም እቲ ደጌ ኣነ በኣይ ዝኣቱ ክድሕን ከኣቱ ክወፅን መጓሰዩን ክረክብ እዩ ሰራቒ ብዘይካ ክሰርቕን ክሓርድን ከጥፍን ኢሉ ኣይመጽን እዩ ኣነ ግና ህይወት ምስ ተረፋ ምእንቲ ክረኽባ እየ ዝመጻኹ ኢሉ እቲ ደጌ ናይቲ ብሉጽ ህይወት መን እዩ ኢየሱስ ክርስቶስ እዩ ናይቲ ብሉጽ ህይወት ደጌ መን እዩ ኢየሱስ ክርስቶስ እዩ ጎይታ ይባረክ ስለዚህ ተቀዳመይቲ በቲ አባንዳንት ዝብል ሕልፍ ዝበለ ብሉጽ ህይወት ልዑል ዝዓይነቱ ህይወት ክንብል ኮለና ብናይ ግሪክ ቃል ተመርኪስና ዕሙቕ ዝበለ ንጥብታት መግለጺታት ዝሓዘት እያ ማለት እዩ ጎይታ ይባረክ ካብ ናይ ሄብሩ ቃል ካብ ናይ ዕብራይስጥ ቃል ክሪኣ ኮለና ከዓ ኩሉ መለከታዊ ዋሕዚ ዝሓዘ በረኸት ማለት እዩ ኩሉ መለከታዊ ዋሕዚ ክሳብ ነገራዊ ጥበብ ፍቕሪ ምኽሪ ኩሉ ዓይነት ጠቕሊሉ ዝሓዘ ብሉጽ መለኮታዊ ህይወት ማለት እዩ እታ ሕብራዊት ቃል ከዓ ሼፋ ይብላ ማለት እታ ሼፋ ትብል ቃል ናይ ሂብሩ እንታያ ኩሉ ዓይነት ናይ ሰማይን ምድርን ጠቕሊሉ ዝሓዘ ብሉጽ ህይወት ማለት እዩ ስለዚህ ኢየሱስ ክርስቶስ ዘምጽኦ ግዝኣት ናይ ህይወት እዩ ግዝኣት ናይ ሞት ሒዙ ኣይመጽን ኢየሱስ ክርስቶስ እንታይ ሒዙ ይመጽ እዩ ግዝኣት ህይወት እታ ህይወት እቲኣ እንታያ ብሉጽ ህይወት እያ ጸብለል ዝበለት ህይወት እያ ልዕል ማንም ልዕል ዝበለት ህይወት እያ ኣብዚ ምድሪ እዚ ኣብ ዘለናዮ ቦታ ኣብ ዘለናዮ ዓለም ንዕኡ ዝዕቅን ወይ ዝምጥን ህይወት የለን ስለዚ ተቐቢልናዮ ዘለና ናይ ክርስቶስ ህይወት ብኸመይ ኣብዚ ምድሪ እዚ ክውሕዝ ክሪኦ ኣለና ዝብል ሓሳብ ኢና ቁርብ ብናይ እግዚአብሔር መንፈስ ክንገልጾ ኢና ማለት እዩ ምክንያቱ ተቐቢልካዮ ዘለኻ ብሉጽ ህይወት ካብ ጥበብ ምልኣት ካብ ፍቕሪ ምልኣት ካብ ምኽሪ ምልኣት ካብ ነገራውነት ከይተረፈ ምልኣት ሒዙ ኣብዚ ምድሪ እዚ ምእንቲ ክግለጽ ኣብዚ ብሉጽ ህይወት ዝብሎ ዘሎ ግዝኣት ብኸመይ ርእስኻ ትገልጻ ዝብል ሓሳብ ግን ቀስ ብቐስታ ክንገብራ ኢና ንእሽቶ ክንትንክፋ ኢና ማለት እዩ ጎይታ ይባረክ ምክንያቱ ብዙሕ ዝተቐበልና ህይወት ናብዚ ምድሪ እዚ ንምግላጽ ግን ኩሉ ብዙሕ ዓይነት ህይወት ኣሎ ናይ ነገራውነት ዓለም ናይ ስጋ ዓለም ናይ ነፍሲ ዓለም ኩሉ ጸላኢና ይዛ ብሉጽ ህይወት እዩ ምእንቲ ዝብሉጽ ህይወት እዚ ከይተስተማቕር ብዙሕ ህይወት ዝመስል ኣብዛ ዓለም እዚ እንታይ ኣሎ ተመስሪሕ ኣሎ ኣብዛ ዓለም እዚ ዝመስለና ዝነበረ ጥዑይ ተረጊጽቃዮ ሒዙካ ናብ ታሕቲ ዝኸይድ ዓይነት ህይወት ብዙሕ ዝተመስረሐ ህይወት ኣሎ ስለዚ ካብዚ ክቐርፈና ከሎ እግዚአብሔር መጀመርታ ክንርድኦ ዝደሊ እንታይ እዩ ኣብዚ ብሉጽ ህይወት እዚ ከኣቱ ኢብን ብውልድነት እኳ እንተኣተና ነዚ ዓይነት ብቕዓትን ኣተሓሕዛን ጉልበትን ምግላፅን ክህልወና እንተኾይኑ ግን
ፍልጠት ናይቲ መንግስቲ ኣምላኽ ክህልወካ ኣለዎ ዓለም ብፍልጠት እያ ትግለጽ ናይ እግዚአብሔር መንግስቲ ከዓ ብፍልጠት እዩ እንታይ ዝኸውን ፍቕሪ ሙሉእ ምኽሪ ሙሉእ ነገራውነት ከይተረፈ ናይ እግዚአብሔር ዝሓዘ እዩ እንታይ ንብሎ ብሉጽ ህይወት ንብሎ ብሉጽ ህይወት ኣብ ዓዲ ኸይድካ ትበልዖን ትሰትዮን ኣይኮነን ብሉጽ ህይወት ኣሜሪካ ኸይድካ ትረኽቦ ነገራውነት ኣይኮነን ዝብል ዘሎ ኢየሱስ ክርስቶስ እዚ ብሉጽ ህይወት እዚ እንታይ ወላ ሓደ ምስ ምድሪ ምትሓስ የብሉን ከተማሓይሽዎ ኣይንፈትን ማለት እዩ ከተማሓይሾ ተፈቲንካ ትርጉም የብሉን ኣብ ስራሕ ስለ ዝተዓወትካ ብሉጽ ህይወት ኖ ብሉጽ ህይወት ርእሱ ብርእሱ ብቆዒ ማለት እዩ ከም በሎ ነጣም ዘሎ እቲ ብሉጽ ህይወት በልዎ ርእሱ ብርእሱ በልዎ ብቆዒ በልዎ ምውሳኻ የድልዮ ምንካይካ ኣይድልየን ይበሎ ስለዚ ናብዚ ንኽንኣቱ ግን ቀዳምነት ንሪኦ እንታይ ናይ መንግስቲ ኣምላኽ ህይወት ወይ ከዓ ኪንግደም ላይፍ ናይ መንግስቲ ኣምላኽ ህይወት ዘይተረድኦ ሰብ ነቲ ኣባንዳንት ላይፍ ኣብ ህይወቱ ከስተማቕሮን ክገልጾን ኣይክእልን እዩ መጀመርታ ናይ ውልድነት ህይወት እዩ ዘለዎ ናይ ውልድነት ህይወት ማለት መሰል ጥራይ ዝሓትት ደረጃ እዩ ስለ ዝተገብረሉ ጥራይ መሰል እዩ ዝሓትት ማለት እዩ ኪንግደም ላይፍ ግን መሰልን ሓላፍነትን እዩ ዝሓትት ማለት እዩ ስለዚ እዚአን ክልቲአን ተተሓሒዘን ዝኸዳ እየን ተቐዳመይቲ ብጸጋ ከም ዘለዎ ውሉድ ኢኻ ኣብዚ እንታይ ኮይንካ ኢኻ መሰልካይ ብሉጽ ህይወት ማለት እዩ መሰልካይ ብምንታይ ብክርስቶስ ናትካ እዩ ኣብቲ ኪንግደም ላይፍ ግን መንግስቲ ኩሉ ግዜ እንታይ ኣለዎ ሓላፍነት ኣለዎ ጾር ማለት ኣይኮነን ነቲ ጥበብን ፍቕርን ኩሉ ዘማልአ ናይ እግዚአብሔር መንግስቲ ማእከል ዝገበረ ክኸውን ኣለዎ ምክንያቱ ኣብ መንግስቲ ህይወት ወይ ድማ ናይ መንግስቲ ኣምላኽ ህይወት ማእከል ኩሉ ምንቅስቃስ መን እዩ ኢየሱስ ክርስቶስ እዩ ኣብ ኪንግደም ላይፍ ማእከል ኩሉ ምንቅስቃስ መን እዩ ንስኻ ይኮንካን ንስኺ ይኮንከን ዓለም ኣይኮነትን ክርስቶስ እዩ ስለዚ ኣብቲ መንግስቲ ናይ እግዚአብሔር ምንቅስቃስ ከዓ ክሳዕ ክንደይቲ ሓላፍነታዊ ምንቅስቃስ ኣባኻ ብሓላፍነት ንክርስቶስ ስጋዕ ዘይመሰልካዮ ብክርስቶስ ከዓ ነቲ ሓላፍነት ናይቲ መንግስቲ ክስጋዕ ዘይበረሃልካ እዚ ወሓዚ ንብሎ ዘለና ከም ደረጃ ምድያብካ እዩ ዝግለጽ ማለት እዩ ስለዚ ከተስተውዕሉ ኣለኩም ተቐዳመይቲ እንታይ ይብል ኣለኹ ማእከል ምንቅስቃስ ናይዚ መንግስቲ በዓልቱ ንጉስ እዩ ስለዚ ናይዚ መንግስቲ እዚ ዋሕዚ ኣባና ክንጸባረቕ እንድሕር ኮይኑ ቀዳማይ ዘድልየና ናይቲ መንግስቲ መሰልን ሓላፍነትን ክርዳእና ኣለዎ ኣብዚ መንግስቲ እዚ እቲ ህይወት ናይቲ መንግስቲ እዩ መሰል ጥራይ ተሓትት ሓላፍነት ግን ዘይተቐበል ተኾይንካ መንግስቲ ናይቲ ህይወት ዋሕዚ ክህልዎ ኣይክእልን እዩ መሰል ማለት ፈውሲ መሰልካ እዩ ትቕበል በረኸት መሰልካ እዩ ትቕበል ሒዝካዮ ትኸይድ ሓላፍነት ተዘይብልካ መንግስቲ ኣይተቐበል ማለት መንግስቲ ኣይሓስካን ነታ ኣብ ውሽጥኻ ዘሎ መንግስታዊ ህይወት እንታይ ትገብሮ የለኻን ትሕዞ የለኻን ሓደ ሕሙም ድሕር ተጸልይ ክፍወስ ጥራይ ይደሊ ፈውስ መሰልካ ጥራይ ስለ ዝተባሃለ ሪስፖንሲቢሊቲ ግን ኣይቅበልን እዩ ራይት ኤንድ ሪስፖንሲቢሊቲ ሎ ሪስፖንሲቢሊቲ ማለት መዓይቲ ዝገብረካ ማለት እዩ ሙሉእ ሓላፍነት ናይቲ መንግስቲ ኣባኻ እንታይ ዝገብር ማለት እዩ ብምስትውዓልን ብፍልጠትን ብጥበብን ዝሕዝ ማለት እዩ ዛስዋይ ኣብ ገላትያ ምዕራፍ 4 ፍቕዲ 1 እንታይ ይብል እቲ ቆልዓ ብንእስነቱስ ካብ ባርያ ዝፍለየ ወላ ሓደ የለን ኢሉ እንታይ ጥራይ ዝሓተካ ዝብላዕ ዝስተ ፈውሲ ንዓይ መሰል ብዛዕባኻ ጥራይ ዘዛርብ መሰል ብዛዕባ ምንታይ ጥራይ ዘዛርብ ብዛዕባ ርእስኻ ጥራይ ዘዛርብ እታኸም ዘለኹም በልዎ መሰል በልዎ ብዛዕባኻ ጥራይ ዘዛርብ በልዎ ብዛዕባ ርእስኻ ጥራይ ዝሕስበካ እጅ ቀዳምነት መንግስታዊ ህይወት ኣብዚ ምድሪ እዚ ከነምጽኦ ብትኽክል ድማ ከነስፈሖ ክውሕዝ እንድሕር ኮይኑ
መሰልን ሓላፍነትን ዝሓዘ ወለዶ ኣምላኽ ክትንሳለዎ መሰልን እንታይ ሓላፍነትን ሓላፍነት እንታይ ማለት እዩ ናይ ርእስኻ ሓላፍነት ኣይኮነን ናይ እግዚአብሔር መንግስትን መንገድታቱን ሓላፍነት ዝወስድ ማለት እዩ ሙሴ ኣብ ብሉይ ኪዳን እስራኤል ግብርታት ርዮም እዮም መሰር ርዮም እዮም እንታይ ርዮም በሊዖም እዮም ሰይቶም እዮም ተኸዲኖም እዮም ዘይገበረሎም የለን መንገድታት ኣምላኽ ሓላፍነት ኣምላኽ ዝተረድኦ ግን መን ሙሴ ጥራይ ስለዚ ኣብ መንግስቲ ናይ እግዚአብሔር ህይወት ኣሎ እቲ ህይወት ከዓ ብመሰልን በሓላፍነትን ይዝዳዝ እቲ ሓላፍነት ከናይ መን እዩ መንገድታት ኣምላኽ ምርዳእ ብኡኻ ምምልላስ እዚ እንድሕር ዘይሃልዩ ሓላፍነት ኣብ መንግስቱ ክትሕዝ ቦታ ክህበካ ወይ ከዓ እቲ ወሓዚ ህይወት ንብሎ ዘለና ጥበብ እቲ ፍቕሪ እቲ ሓይሊ እቲ ምርዳእ ንብዙሕ ሓላፍነት ክሽከም እዩ ዝመጽእ ጥበብን ፍልጠትን ተሪኢኽሞ ኣብ ኩሉ መጽሓፍ ቅዱስ እንድሕር ፈቲሽክሞ ኩሎም በዓል ዳንኤል በዓል ኢያሱ መብዛሕትኦም ህዝቢ ሒዞም ዝወፁ ብፍልጠትን ብምስትውዓልን እዮም መሪሖሞ ፍልጠትን ምስትውዓልን ተዘይሃልዩ ሓላፍነት የለን ምርዳእ እንተዘይሃልዩ ሓላፍነት የለን መንገድታት ኣምላኽ ክትሕልዋ ኣይትኽእልን ኢኻ ስለዚ ኣብ መንግስቲ ኣብዚ ምድሪ እዚ እዩ ምክንያቱ ኣብዚ መንገድታት ስለ ዘሎ ዘይርአ ብዙሕ ናይ ዓለም መንገድታት ስለ ዘሎ እዩ ኣብ መንፈስ ኣብታ ህይወት ሮሜ 8:2 ኢልዎ ዘሎ እቲ ሕጊ መንፈስ ህይወት ኢልዎ ዘሎ ኣብኡ ሙሉእ እዩ መንፈስ ህይወት እንታይ ሙሉእ እዩ ኣብዚ ምድሪ እዚ እታ መንግስቲ ክትተኽላ ከተስፋሓ ግን እዛ ምድሪ እዚኣ እንታይ ናታ መንገድታት ኣለዋ ናታ ኣተሓሕዛ ኣለዋ ስለዚ ደቂ ኣምላኽ ኩሉ ፍጥረት ኩሉ ናይ እግዚአብሔር ኣብዚ ምድሪ እዚ ክትከል ተኾይኑ መሰልን ሓላፍነትን ብሓባር ክኸድለዎም ምክንያቱ ሓላፍነት ብዛዕባ ኣምላኽን መንግስቱን እዩ ኩሉ ግዜ ሓላፍነት ብዛዕባ ምንታይ ውሉድ እንድሕር ኮይንካ ብዛዕባ ኣምላኽን መንግስቱን መሰልከ ብዛዕባ ናትካ ምብላዕን ምስታይን ምፍዋስን ፕሮሰስ ምስላጥ ኣሜሪካ ምኻድ ካናዳ ምኻድ ገዛ ምቕያር እዚ እዩ ስለዚ እንታይ ይኸውን ኣሎ ዓብይ ፍልልይ ይህልዎ ኣሎ ነዚ ናይ እምበኣር ሓላፍነት ኣብ መንግስቲ ኣምላኽ ወሳነ እዩ ነጣኹም ዘለኹም በልዎ ካብዚ ሰዓት ጀሚርካ በልዎ ኣብ መንግስቲ ኣምላኽ ብሉፅ ህይወት ኣሎ በልዎ ንሱ እዩ ከዓ ኣባኻ ዝሰርሕ በልዎ እዚ ዝሰርሕ ህይወትካ በልዎ ብመሰልን ብሓላፍነትን እንተዘይሒዝካዮ በልዎ ኣብዚ ምድሪ እዚ በልዎ ክትገልጾ ኣይትኽእልን ኢኻ በልዎ ድሕሪ እታ ካልአይቲ ነጥቢ ፀበባን ኩነታትን ኣብ መንግስቲ ኣምላኽ ንዓኻ ንምንታይ ዝመጽእ ግብረ ሐዋርያት ከነብባታ ቃል ኣምላኽ ግብረ ሐዋርያት 14:22 ግብረ ሐዋርያት 14:22 ነፍስቶም ደቂ መዛሙርቲ ኣጸናንዑ ኢሉ ጳውሎስ እንታይ ይብል ኣሎ ደቂ መዛሙርቲ ዝብል ዘሎ ነፍሲ ዝብል ዘሎ መንፈስ ኣይኮነን ነፍሲ እቶም ደቂ መዛሙርቲ እንታይ ይግበሩ ኣጸናንዑ ናብ መንግስቲ ኣምላኽ ብብዙሕ ፀበባ ክንኣቱ ይግባአና እዩ እናበሎምካ ኣብ እምነት ክጸንዑ ይምዕዶም ነበረ እንታይ ዝብል ዘሎ እዚኦም እትዋት ኮይም ደቂ መዛሙርቲ ኮይም ደቂ መዛሙርቲ እዮም እንታይ ዝብል ዘሎ ግን ናብ መንግስቲ ኣምላኽ ብብዙሕ ፀበባ ክንኣቱ ኢና ፀበባስ ናብ መንግስቲ ኣምላኽ ክደፍአና እዩ ዝመጽእ ዋይ ንዓኻ ፀበባ ወይ ኩነታት ክገልጸካ እዩ ዝመጽእ ማለት እዩ ከቃልዓካ እዩ ዝመጽእ ክሰርሓካ ኣይኮነን ዝመጽእ ፀበባ መከራ ኩነታት ንዓኻ እንታይ ክገብረካ እዩ ዝመጽእ ከቃልዓካ እዩ ዝመጽእ ወይ ክገልጸካ እዩ ዝመጽእ ንኣብነት ሓደ ድኻ ኣቦ ትበሃል ከይመጽእ ከሎ እቲ ድኻ ግን ንድኻታት ግዳዘይ ወሃብ ዝገንዘብ ንድኻታት ግዳዘይ በጽሕ ዝገንዘብ ትብል ጸንሕ
እግዚአብሔር ከቃልዓካ ምስ ደልየ ኣብታ እግርኻ የምፅኦ ነቲ ድኻ ከምዚ ምስ በልካ ሽዑ ክንደይ ድኻታት ክንህብ ኢልካልና ኢኻ ኣቃልዒካ ዶ ኩነታታ ክገብረካ እዩ ዝመፅእ ክሰርሓካ ኣይኮነን ዝመፅእ ከቃልዓካ እዩ ከግህደካ እዩ ዝመፅእ ካብ ኣፍ ዝሓለፈ ኣብ ልቢ ክረኽበካ እዩ ዝመፅእ ማለት እዩ ይሁዳ ኸም ኢሉ እዚ ዘይቲ እዚ ተሸይጥሲ ንድኻታት ምስ ተዓደለ ኢሉ ወይ ኸዓ ናቱ ሳምሶናይት እዩ ዝመልእ ዘሎ ንድኻ ሂቡ ይፈልጥኒ ስለዚ ፀበባ መከራ ክሰርሓካ ኢሉ ይኮነን ዝመፅእ ክሰርሓካ እንተኾይኑ ብኸመይ ክሰርሓካ ኣብ ሮሜ ምዕራፍ 8 እንታይ ኢሉ ኩሉ ኸዓ ንሰናይና ይድግፍ ኢሉ ንሰናይና ይድግፍ ማለት እንታይ ማለት እዩ እምንቶን ምልላይን ተሊካ እዩ ንሰናይካ ዝድግፍ ሕጂ እዚ ሰብ እዚ ንሰናይካ እዩ ክድግፍ መፅዩ እዚ ድኻ እዚ ሃቦ ምስ ተባሃልካ ንሰናይካ ክድግፍ መፅዩ ንኽልተ ስራሕ እዩ መፅዩ እንድሕር ኣላሊኻዮ እንድሕር እምንቶሊካ ኣብ ኣምላኽ ዘለካ ክትቦ ኢኻ ኣብ ርእስኻ እንድሕር ትውከል ሃሊኻ ግን እንታይ ክገብረካ እዩ ከቃልዓካ እዩ እምበር ኣይሰርሓካን ክስራሕ ተኾይንካ ኣብ ኣምላኽ ግን እንታይ ክገድልየካ እዩ ምልላይን እምንቶ ኣብ ኣምላኽ ክህልወካ ኣለዎ ስለዚ ኩነታት ክመጻኩም ከሎ ከጋልጸኩም እዩ ዝመጽእ ስለዚ መንግስቲ ኣምላኽ ብብዙሕ ፀባባይና ንኣቱ ክብል ከሎ ከጋልጸካ እዩ ዝመጽእ ኩነታት ኢቨንትስ ኩሉ ዓይነት ባይታ ክኽፈተልካ ከሎ ብምስትውዓል ብምልላይ ዘይትመላለስ ተኾይንካ ናብቲ ናይ እግዚኣብሔር መንግስቲ ምልኣት ህይወት ክትኣቱ ኣይትኽእልን ኢኻ ምኽንያቱ ናይ ርእስኻ ሓላፍነት እምበር ናይ ኣምላኽን ናይ መንግስቲ ኣምላኽን ሓላፍነት ኣይትሕዞን ዘለኻ ናይ ርእስኻ ኮይንካ ሃትኸይ ዘለኻ እዛ ሰብ እዚኣ ምስ መፀት እቲ ሰብ ምስ መፀ ናይ ኣምላኽን ናይ መንግስቱን ሓላፍነት ተትህልወካ እንታይ ምገበርካ ኣብ ክንዲ ኣምላኽ መገልገልካ እያ ኣብ ክንዲ ኣምላኽ መገልገልካ እዩ ምክንያቱ ሓላፍነት ናይ ኣምላኽን ናይ መንግስቱን ተዋሂቡካ ኣሎ በንጻር ግን ኣጋሊጹካ ኸይድ ስለዚ እቲ ኪንግደም ላይፍ ንዓና እንታይ ዝገብረና ዘጋለጸና ምክንያቱ መንግስቲ እዩ መንግስቲ ኩሉ ግዜ ራእይዎ ናቱ ሕጋጋት ናቱ መምርሒታት ናቱ ስልጣን ደረጃታት ስልጣን ዝሓዘ እዩ እግዚአብሔር ከዓ ናታ መንግስቱ ኩሉ ኣብ ሰማይን ምድርን ስልጣን ተዋሂቡን ኣሎ ኢሉ ኢየሱስ ክርስቶስ ሓጋጊ ባዕሉ ደረጃታት ስልጣን ዝፈልይ ባዕሉ ቀረብ ዝህብ ከመን እዩ ባዕሉ እዩ ፕሮቫይደር ባዕሉ ኢየሱስ ክርስቶስ እዩ ናይቲ መንግስቲ ፕሮቫይደር ቀረብ ዘቕርብ መን እዩ ኢየሱስ ክርስቶስ እዩ ስለዚ ኣብዚ እምንቶ እንተሊካ ኣብዚ ምልላይ እንተሊካ ኣብ ምድሪ ታ ኪንግደም ላይፍ ክትገልጻ ትኽእል ኢኻ ናይ ርእስኻ ላይፍ እንድሕር ትገልጽ ሃሊኻ ግን ጽባሕ ተመለስ ባንክኻ ቸክ ገብረ ገንዘብ ናይ ርእስኻ ይሱ ኢየሱስ ጌታ ነው የመን አይልኩም ሓፋ ብሎ ኪንግደም ላይፍ ብሎ ብሉጽ ህይወት ብሎ ከጋልጸካ እዩ ዝመጽእ ብዝሓለፍካ ደረጃኻ ብሎ ኪንግደም ላይፍ ናይ ኣምላኽ መንግስቲ ኣባኻ ክትረአያ ብሎ ሕጂ ኣውተንቲክ ተኾይንካ ማለት ከምዚ ጭቡጥን ርጉፅን ኣብ ምድሪ ዝግለጽ ናይ መንግስቲ ኣምላኽ ህይወት ሒዝካ ክትመላላስ ተደሊኹም ቀላል እያ ቀላል እያ ኣብ ምንታይ ክትመላለሱ የብልኩምን ኣብዘይ ጭቡጥ ክትመላለሱ የብልኩምን ምክንያቱ ሓውኻ እንዳጠመየ መሰልካ ኣብ ማሕበር መጺኻ ተሓትት ተሊኻ ፈውሰን እናግፈኒ ትብሎ ተሊኻ ንጎይታ ቅድሙኡ ከናግፈካ ደለሎ ኢየሱስ ክርስቶስ ኣብ ገዛኻ ሓደ ክትናግፈካ ዝመፀ ሰብ ኣይትቕበሎን ዘለኻ ስለዚ ከናግፈካ መጺ ኣብኢኻዮ ኣብዚ ግን ናይ ሽዑኡ ምንጋፍ ተሓትት ኣለኻ እዚ ሕጂ ምትዕርራይ ዘድልዮ እግዚአብሔር ይባረክ ስለዚ ናይ መንግስቲ ኣምላኽ ህይወት ምእንቲ ኣብዚ ምድሪ እዚ ክትግለጽ በዚ ዝብለኩም ዘለኹም ኣተሓሳስባ ናይ መንግስቲ ህይወት ከምዚ ጥበብ ዝመልኦ ህይወት ማለት እዩ ናይ መንግስቲ ኣምላኽ ህይወት እዚ ብዛዕባ ምብላዕን ምስታይን ኣይኮነን
ጥበብ ዘለዎ ምስተውዓል ዘለዎ ፍቅር ዘለዎ ማለት እዚ እንድሕር ኮይኑ ማንኛው ዝመጽእ ናባኻ ማንኛው ነገራት ማንኛው ሰብ ክመጽእ ከሎ ምልላይ ክህልወካ ኣሎ ንዓኻ እግዚአብሔር ኣብ ምድሪ ወኪሉካ ኣሎ እንታይ ክትገብር መንግስቱ ክትገልጽ ሓላፍነቱ ክትገልጽ መንገድታቱ ክትገልጽ ስለዚ ብእምንቶ ኣምላኽን ብምልላይን ዘይትመላለስ እንድሕር ኮይንካ ኣብ መሰልካ ጥራይኻ ክትዛረብ ትውዕል ማለት እዩ ዳስዋይ ከምዚ ሕጂ ብዙሕ ጌጋ ዝኸውን ካብቲ ወሃብስ ውህበት ጥራይ ተተኩር ማለት እዩ ወሃብ ግን ኣይተተኩርን ማለት እዩ ኣብቲ ወሃቢ እምበር ኣብቲ ውህበት ተተኪርካ እንታይ ማለት እዩ ትወፅእ ኣለኻ መሰል ጥራይ ትሓስብ ኣለኻ ማለት እዩ ሓላፍነት ግን ነቲ ወሃቢ ዝውክል ሓላፍነት ንመን ይዝውክል ነቲ ወሃቢ ይዝውክል ውህበት ተኾይኑ ግን እንታይ እዩ ከምዚ ሃባይ ዝኸውን ማለት እዩ ስለዚ ብፁሕ ነታ ፍጥረት ኩሉ ሃረርታ ፍጥረት ኩሉ ዝጽበየ ዘሎ ምግላጽ ደቂ ኣምላኽ እንታይ እዮም መሰልን ሓላፍነትን ዝጠመሩ እዮም መሰልን ሓላፍነት እንታይ ዝገበሩ እዮም ዝጠመሩ እዮም ብዛዕባ ሓላፍነት ዘይዋጻእ ናይ እግዚአብሔር ኣፍ ዘይከውን ናይ እግዚአብሔር ወኪል ዘይከውን ብመንገድታቱን ብናቱ ኣካይዳን ንደቂ ሰባት ኣፍ ደገን ኣገልጋልን ዘይከውን እንድሕር ኮይኑ ሓላፍነት ኣይሽከምን እዩ ንምንታይ መንግስቲ ክወሃቦ መንግስቲ ማለት እኮ ህዝቢ መምላእ ኣይኮነን ኣታሒደት መጓሰ እዩ ዝብሎ እግዚአብሔር ኣቦኻ እንተሃበካ ፈቲ መንግስቲ ማለት ብደረጃ ናትካ እሙንነት ኢኻ መንግስቲ ኣባኻ ዝግለጽ መንግስቲ ማለት ቸርች 100,000 40,000 ምስ በጽሐ ማለት ኣይኮነን እሙን ተኾይንካ ኣብ ሃገር መራሒ ትኸውን እሞ መንግስቲ ትሕዝ ንኣምላኽካ እንታይ ትገብሮ ትውክሎ ኣብ ዘለካ ስራሕ ንኣምላኽ ትውክሎ ኣብ ሓዳርካ ንኣምላኽ ብሓላፍነት ትውክሎ ማለት እዩ እግዚአብሔር ይባረክ እቲ ካልኣይ ነጥቢ ዝበልኮ እንታይ እዩ መከራ ብጥንቃቐ ሕዝዎ ኩነት ሰርከምስታንስስ ክመጽእ ከሎ ኩነታት ክመጽእ ከሎ ብጥንቃቐ እንታይ ኮይኑ ኢሎም ማዓንቲ ማዕበል ተንስኡ ክትብልለኩም እንታይ ኮይኑ ኢሎም ማዓንቲ ሓደ ዘይተለምደ ነገር ኣባይ መጺሎ እምንተኹምን ምልላይኩምን ክፍትሽ እዩ ተዘይ ኮይኑ ከጋልጾኩም ምግላጽ እዩ ዝመጽእ ማለት እግዚአብሔር ይባረክ ስለዚ በዚ ደረጃታት ዘይበኣር ቲ ናብቲ ዝቕጽል ብሉጽ ህይወት ክትኣቱ እግዚአብሔር እንታይ ይገብረካ ኣሎ ይልውጠካ ኣሎ ምክንያቱ ብናትካ ዝተለጋገበ ይኮነካን ብሉጽ ህይወት ትሕዞ ዮሴፍ ኣብ መንገዲ ኩነታት ኩሉ ፈትሽዎ እዩ ከቃልዑ ዝመጽእ ነይሩ ዘይተቐረበሉ የለን ዮሴፍ ምክንያቱ ከጋልጾ ይመጽ ዮሴፍ ግን ኣብ ምስተውዓልን ኣብ ምልላይን ይመላለስ ነይሩ ዳስዋይ ድሕሩ መንግስቲ ተገሊጹሉ ዶ ተገሊጹሉ ኣብ ሓደ ግዜ ንግብፅን ንእስራኤል እንታይ ኮይኑ ኣማሓዲሩ ሲምሰም ኩነታት መጽይዎ ካብቲ ናይ መስፈንነት ቦታ ናብ ታሕቲ ወሪዱ ናብ ታሕቲ ወሪዱ ማለት በቲ ግዜቲ ኣብ ዙርያ እስራኤል ዝነበረ ህዝቢ ኣህዛብ ኣይተኣትውን ኢኻ ኣማልኽቲ እዮም ዘምልኹ ሲምሰም ግን ካብ ዝነበሮ ቦታ ነቲ ዝተፈጥረ ኩነት ኣይረኣዮን ሓላፍነት ናይ መን ኣይወሰደን ሓላፍነት ናይ ኣምላኽን መንግስቱን ኣይወሰደን ናይ ርእሱ ይወሲዱ ስለዚ ኩሉ ሰብ ኩሉ ግዜ ናይ ርእሱ ሓላፍነት ክወስድ ከሎ ንስኻ ናይ ኣምላኽን ናይ መንግስቱን ሓላፍነት ክትወስድ ኣብዚ ምድሪ ከም ዘለኻ ክርዳእካ ኣለዎ ዋንስ ዳግም ምስተለ ወለደ ሰብ ናይ ርእሱን ሓላፍነት ሙሳድ ኣይኮነን እንታይ ደኣ ናይ ርእሱን ሓላፍነት ሙሳድ ኣብ ርእስኻ ይዘንብረካ ናይ ኣምላኽን መንግስቱን ሓላፍነት ክትወስድ ምጀምርካ ግን ናብ ብሉጽ ህይወት ኢኻ ትኣቱ ናበይ ኢኻ ትኣቱ ናብ ብሉጽ ህይወት ኢኻ ትኣቱ ዛስ ዋይ ሰብ ስለምንታይ ብሉጽ ህይወት ዘስተማቕር ብናይ ርእሱ ሓላፍነት
ጥራይ ስለ ዝሓስብ እዩ ብናይ ርእሱ መሰል ጥራይ ስለ ዝሓስብ እዩ ብናይ ኣምላኽን መንግስቱን ኣይሓስብን ስለዚ እዚ ለውጥ እዚ ምስ መፀ ብሉፅ ህይወት እግዚአብሔር ከፍቶ ምክንያቱ ነበር ብሉፅ ህይወት ናይ መን እዩ ናይ ክርስቶስ እዩ ስለዚ ንስኻ ኢየሱስ ክርስቶስ ብሉፅ ህይወት ኣብ ምድሪ ዝገለጸሉ ምክንያት ብሓንቲ እዩ ኣቦን ጥራይ ስለ ዘኽበረ እዩ መንገድታቱን ሓላፍነት ናይ ኣቦን ጥራይ እንታይ ስለ ዝገበረ እዩ ኣብኡ ጥራይ ስለ ዝተመላለሰ እዩ ንሕና ድማ ኣብ ምድሪ ናይ ኣምላኽን መንግስቱን ሓላፍነት ጥራይ ነስተናግደሉ ሰዓት ብሉፅ ህይወት ኢና ዝተማቒርና ንውዕል ምክንያቱ ናይ ርእስኻ ዝበሃል የለን ሕጂ ናይ መን እዩ ናይ ክርስቶስን መንግስቱን እዩ ሰባት ናይ ርእሶም ኣብ ዝሓሰብሉ ግዜ ግን እንታይ ይኸውን ጭንቀት ይመጾም ድብልቕልቕ ይመጾም ሰላም ይጠፍእ ዕግርግር ይመጽእ ዋይ ናይ ርእሱ ሓላፍነት እዩ ዝሓስብ ዘሎ ስለዚ ብሉፅ ህይወት ከተስተማቕር መዓስ ኩሉ ሰብ ዳኣ ዘየስተማቕር ብሉፅ ህይወት ዘስተማቕር ትሪኦ ኢኻ ኣምላኽን ሓላፍነቱን ክወስድ ከሎ ጥራይ ካልእ ብመሰል ጥራይ ዝመላለስ ካልእ ብምንታይ ጥራይ ዝመላለስ ብመሰል ፈውሲ ይክልክሎኒ ተኣምራት ኣይክልክሎኒ ከም እስራኤላውያን ማለት እዩ ክዳን ኣይክልክሎኒ ኣብ ምድረ በዳ ጠፍዮም ሓድሽ ኪዳን ዘጥፋእካ ምክንያት ወላ ሓደ የለን ባዕልኻ ተዘይጠፊእካ እቲ ሓቂ ግን እንታይ ማለት እዩ ኣብ ጉዕዞ ብሉፅ ህይወት ክትኣቱ እዛ ዝብለኩም ናይ መንግስቲ ህይወት ክርዳኣና ኣለዎ እግዚአብሔር ይባረኽ ነታኹም ዘለኹም ብልዎ ናይ ኣምላኽ መንግስትን መንገድታቱን ጥራይ ሓላፍነት ውሰድ ናይ ርእስኻ ኣይትሕሰብ ዳስዋ ይኮ እግዚአብሔር ንዓለም እንታይ ኢልዎ ናይ ርእሱ ዝሓስብ ሰብ ብርእሱ ይስራሕ ቻው ናይ ርእሱ ዝሓስብ ሰብ እንታይ ይግበር ብርእሱ ይስራሕ ምክንያቱ ናይ ርእስኻ ምሕሳብ ማለት እኮ ናይ ርእስኻ ኣምላኽ ምዃን ማለት እዩ ስለዚ ባዕልኻ ትኽእል ኢኻ ማለት እዩ ስለ ትኽእል እንታይ ይኩን ውፃእ ማለት እዩ ኣምላኽ ግን ከምኡ ይብል የለን ብሓደ ወዲ እንታይ ገይሩካ እዩ ዓዲጉካ እዩ ብደም ዓዲጉካ እዩ ካልእ ክትሓስብ ሕጂ ጌጋ እዩ ክትሓስብ ዘለካ እንታይ ማለት እዩ ኣምላኽን መንገድታቱን ኣምላኽን መንግስቱ ናብዛ ዓይነት ደረጃ ዝኣተወ ሰብ ገንዘብ ምፃኒ ኣይብሎን እዩ ስቕ ኢሉ ዝውሕስ ጥበብ ምፃኒ ኣይብሎን እዩ ስቕ ኢሉ ዝውሕስ እዚ ብሉፅ ህይወት ክገብሮ ይጅመር ከስተማቕሮ ይጅመር ጥራይ ኣብ ዝብላዕ ዝስተ ኣይኮነን ወይ ዝኽደን ኣይኮነን ኣብ ዝኾነ ቦታ ምስ ኣተወ እንታይ ይኸውን መዓስ ተማሂረዮ ትብሉፅ ፍልጠት ይውሕስ ትብሉፅ ጥበብ ኣብ ውሽጢ ዘሎ እንታይ ይኸውን ይኽፈት ምክንያቱ ትኽክል ንመን ይውክል ኣሎ ንኣምላኽ ይውክል ኣሎ ንሓላፍነት ናይ እግዚኣብሔር ኣብ ምድሪ ይውክል ኣሎ ንናይ ኣምላኽ መንግስቲ ኣብ ምድሪ እንታይ ይገብር ኣሎ ይውክል ኣሎ እዚ ሕጂ ክንድይቦ ዘለና ናብዚ ዘደይበካ መከራ ማለት ጭንቀት ዘለዎ ይኮንኩም ዘለኩም ዘለኹ በቲ ናይ እግዚኣብሔር መንግስቲ ዝመፅእ ፀበባ ኢልዎ ዘሎ ናበይ ዝደፍኣካ ንዓኻ እንዳቐረፈ ናብ ብሉፅ ህይወት ይዘእትወካ ምክንያቱ ቀዳማይ ፀላኢ ናይ ብሉፅ ህይወት እንታይ እዩ ናይ ነፍሲ ህይወት እዩ ቀዳማይ ፀላኢ ናይ ብሉፅ ህይወት እንታይ እዩ enemy of abundant life እንታይ እዩ soul life ናይ ነፍሲ ህይወት እዩ ፀላኢ ናይ abundant life ናይ ብሉፅ ህይወት ፀላኢ ናይ ነፍሲ ፀላኢ እዩ ነጣኹም ዘለኩም በልዎ ነፍሲ በልዎ ፀላኢ ብሉፅ ህይወት እዩ በልዎ
ስለዚህ በዚህ መንገድ እዚ ህይወት ተቀቢልና ዘለና በአር ዘይ ቋረጽ ዘይ ድረት ወሓዚ ህይወት እዩ ወሓዚ ህይወት ስለዝኾነ ናይዚ መንግስታዊ ህይወት ምስተረዳእካ በሓላፍነትን ብናይ እግዚአብሔር አሰራራሓን ስለ ትቁረን ትብሉጽ ህይወት ክግለጽ ጊዜ አይወስድን እዩ ጎይታ ይባረኽ ነጣኹም ዘለኩም በለዎ ካብዚ ሰዓት ጀሚርካ በለዎ ሓላፍነት ክርዳእካ ኣለዎ በለዎ ሓላፍነት ማለት ከምዚ እንታይ መስሎ ሰብ ብናልባሽ ከይ ኣብቲ ትግርኛ ከምዚ ጾር ተሸኪምካ ሕቆኻ ስጋዕ ዝግቡጥ መኻድ ማለት ኣይኮነን ከምኡ ይኮነን ኣነ ናይ ስድራይ ሓላፍነት ኣለኒ ወላተ ናይ ስድሮ ሓላፍነት ጭንቀት ዝፈጥረሉ ናይ ገለ ሓላፍነት ኣለ እዚ ይኮነን ንኣምላኽ ወላ ሓንቲ ትሽከመሉን ኢኻ ኣብ ምርዳእ ኢኻ እንታይ ትኸውን ምስኡ ኢንታንግል ይብሎ ምስኡ ኢኻ ሓደ ትኸውን ማለት እዩ ምስኡ ኢኻ ብምርዳእ ነቲ ኩነታት ትሕዞ ባዕልኻ ብምርዳእ ተሒዝካዮ ግን እንታይ ክኸውን እዩ ማለት እዩ ኩነታት ክብርታዓካ ኣይነስ ዝኾነ ሰብ ንኩነታት ዝሰዓረ የለን ክርስቶስ ጥራይ ሰይሩ ክርስቶስ ጥራይ ብሉጽ ህይወት ኣምጽኡ ስለዚ ምስቲ ብሉጽ ህይወት ክትወፅእ ሓላፍነት ብምርዳእ ብምስትውዓል ብጥበብ ምስመን ክትጠምር ኣለካ ምስመን ክትወሃድ ኣለካ ምስ ክርስቶስ ማለት እዩ እግዚአብሔር ይባረኽ የማን ኢልኩም ሓፋ ብለዎ ሓላፍነት በለዎ ወሳንያ መንግስት አምላኽ በለዎ ዳስዋይ ኣብ መሰል ጥራይ ጠጠው ኣይትበል በለዎ ኣብ መሰል ጥራይ ጠጠው ኣይትበል መሰል ኦልሬዲ ውህብ እዩ ንውህበት ብዙሕ ኣይቲ ውህበት ዘይ ምንፍዋስካ የኸማን ከስተንቅረካ ዘለዎ እምበር ድሮ እንታይ ገይሩካ ጎይታ ፈዊሱካ እዩ እታ ኣምላኽ ዝሃበካ ጸጋታት ኣብ ማሕበር ዘለኻ ተጠቂምካ ኸዓ ናብቲ ብሉጽ ደረጃ ክትኣቱ ኢኻ ሓላፍነት ግን ወሳኒ እዩ እግዚአብሔር ይባረኽ ስለዚ ሰባት ንርእሶም ቫሊዴት ክገብሩ ክደኽሙ የብሎምን ትኻልእ ነጥብ ማለት እዩ ቫሊዴት ማለት ንርእስኻ ከተረጋግጽ ኣብ ጭንቀት ክትኣቱ ይብልካን ተረጋግጾ የለን ቫሊዴሽን ይብሎ ብእንግሊዝ ቫሊዴት ኣይትግበሮ ንርእስኻ ክርስቶስ ኣብ ክንዳኻ እንታይ ኮይኑ እዩ ብቑዕ ገንሸል ኮይኑ እዩ ሕጂ ሰባት ናይ ርእሶም እንድሕር ወፂኦም እዮም እንታይ ዝኾኑ ንርእሶም ድኻም ይርዩ ንርእሶም ኣብ ታሕቲ ይርይዋ ንርእሶም ሽዑኡ ኣብ ኩሉ ዓይነት ሰብ ከረጋግጽዋ ይቃለሱ ማለት እዩ ንርእስኻ ንመን ኢኻ ክትረጋግጸሉ በልዎ ነጣኹም ዘለኹም በልዎ ኣብ ክንዳኻ ዝረኣየልካ ኢየሱስ ክርስቶስ እዩ ንምንታይ እዛ ነጥቢ ዘምፀልኩም ዘለኹ እዚ ቫሊዴሽን ትጥቀም ተኾንካ ንመንግስትን ኣምላኽን ክትውክል ኣይትኽእልን ኢኻ ኣይትውክሎን ኢኻ ምክንያቱ ድሮ እግዚኣብሔር ንወዱ ጥራይ ወኪሉ ወዱ ጥራይ ኢኻ ንኣቦ እንታይ ገይሩ ኣረጋጊጹ ስለዚ ንስኻ ኣበይ ኢኻ ኣቲኻ ኣብ ወዱ ኢኻ ኣቲኻ ስለዚ ወዱ ክግለጽ ኣባኻ ዳ ኢኻ ሕብረት ዝምድና ክትዕብ ዘለካ እምበር ርእስኻ ንወላ ሓደ ከተረጋግጸሉ የብልካን ዳስዋይ ቫሊዴሽን ትጥቀም ተኾንካ ናብ ርእሰ ምትሓት ክትወርድ ኢኻ ማለት እዩ ሰይጣን ርጉም እዩ ከሳሲ የብልካን ታያለካ ሰብ የብልካን ገንዘብ የብልካን እንዳበለ እንታይ ክገብረካይ ማለት እዩ ናብ ርእስኻ ክመልሰካይ ከውፃካይ ናይ ብሉጽ ህይወት ከይተስተማቕርካ እንታይ ይገብረካ ኣሎ ይኽልክለካ ኣሎ ምክንያቱ ብሉጽ ህይወት ናይ ክርስቶስ እዩ እስኻ ኸዓ ውሉድ ስለ ዝኾንካ ሕጂ እንታይ ትገብር ኣብቲ ብሉጽ ህይወት ተኻፋለ ኮይንካ ኣለኻ ማለት ኢየሱስ ጌታ ነው ነጣኹም ዘለኹም በልዎ ድሕሪ ሕጂ በልዎ ንማንም ከተረጋግጽ በልዎ ግዴታ ይብልካን ኣብ ዓለም ኣረጋጊጽካ ኢኻ ስራሕ ትረክብ ኣብ ዓለም እንታይ ሰርቲፊኬት ትሕተት ዓቕሚ ትሕተት ገለ ትሕተት ብጣዕሚ ብዙሕ ኣብ መንግስቲ ኣምላኽ ግን ውሉድ ምዃንካ ጥራይኻ ትሕተት ዳስዋይ ወንጌል ዮሐንስ 3:3 እንታይ ኢሉ ካብ መንፈስ ተወልደ መንፈስ እዩ ካብ ስጋ ተወልደ ኸዓ ስጋ እዩ ዳግም ተወለድ ኢልዎን ንኒቆዲሞስ እንታይ ክትረክብ ኣብ መንግስቲ ኣምላኽ መሰልን ሓላፍነትን ክትረክብ በዚ ሕጂ ሒዝናዮ ዘለና ርእስቲ እቲ ናይ መጨረሻ ሳልሳይ ነጥቢ
abundant life ወይ ድማ ብሉጽ ህይወት አባኻ ዕውት ንኽኸውን እንታይ ክትገብር ኣለካ ወይ ድማ እንታይ ዓይነት ምርዳእ ክትሕዝ ኣለካ ዝብል ታናይ መጀመርታ ነጥቢ ናይ ነፍሲ ጸላኢ ከተለለካ እትካለካ ናይ ኪዳን ህይወት ክርዳእካ ኣሎ ብሉጽ ህይወት ዘስተማቕር ኪዳናዊ ህይወት ዝተረድኦ እዩ ኪዳን ማለት ናይ እግዚአብሔር መንግስትን ናይ እግዚአብሔር ህዝብን ብኪዳን እንታይ ኮይኑ ሓደ ኮይኑ ደም ስለ ዝተኸፍለ ስለዚህ ኪዳናዊ ህይወት ተዘይተስተማቕር ተኾይንካ ኣብ ውድድር ዓለም ክትነብር ኢኻ ማለት እዩ እንድሕር ብሉጽ ህይወት ከተስተማቕር ኮይንካ ኣበይእቶ ኪዳናዊ ምርዳእ ክህልወካ ኣለዎ ኪዳን ማለት ርእስኻ ካብ ኣካል ርእስኻ ካብ ሕብረት ርእስኻ ካብ ሓውኻ ፈልዩ ኣይርኤካኒ እንታይ ማለት እዩ ኣባይ ዘሎ ኣባኹም ኣሎ ኣባኹም ዘሎ ኣባይ ኣሎ ስለዚ እንታይ ማለት እዩ ኪዳናዊ ናብራይ ዘለካ ማለት እዩ ስለዚ ኣብቲ ኪንግደም ላይፍ ኮምፒቲሽን ዝበሃል የለን ኣብ ዓለም ጥራይ ውድድር ዘሎ ኣብ ዓለም እንታይ ኣሎ ውድድር ኣሎ ኣብ መንግስቲ ኣምላኽ ግን ኪዳናዊ ስለ ዝኾነ ጸጋ ናይ መን እዩ ናይ ማሕበር እዩ ስለዚ ኣባና እዩ ዝዘውር በረኸት ናይ መን እዩ ናይ እግዚአብሔር እዩ ኣበይ ዝዘውር ኣባኻ ይዘውር ብሉጽ ዝበሃል የለን ኣውራ ዝበሃል የለን ኣውራ መን ኢየሱስ ክርስቶስ ብሉጽ ዝበሃል መን ኢየሱስ ክርስቶስ እግዚአብሔር ይባረክ እስኪ ማን ይኩም ሓፋ ብሎ ሃሌሉያ ስለ ርእስኻ ትሓስብ ተኾይንካ በልዎ ነጣም ዘሎ ካብ ሕጂ እግደፎ በልዎ ስለ ርእስኻ ዝሓስብ በልዎ ወዲ ኣምላኽ ኣሎ በልዎ ኢየሱስ ኣሎ በልዎ ጎይታ ኣሎ በልዎ ብሉጽ ህይወት በልዎ ኣብዛ ዓለም እዚ በልዎ የለን በልዎ ናይ ክርስቶስ ዓለም ግን በልዎ ብሉጽ ህይወት ሒዙ ተገሊጹሎ በልዎ ኣብ ኪዳናዊ ኣምላኽ ኣብ ኪዳናዊ ህዝብ በልዎ ኪዳናዊ መንግስቲ ናይ እግዚአብሔር በልዎ ብሉጽ ህይወት ኣሎ በልዎ ስለዚ ነጣም ዘሎ ትንክፋ በልዎ ኪዳናዊ ህዝብ ምዃንካ ትፈልጥ ኢኻ በልዎ ኣብ ብኺዳን ዝነብር ህዝቢ በልዎ ወላ ሓደ ናይ ጸለማት ይኹን ናይ ውድድር ይኹን ሓሳብ በልዎ ክስልጥን በልዎ ኣይክእልን ይበልዎ ኣይክእልን ይበልዎ ካብዚ ሰዓት ጀሚርካ በልዎ ንስኻ በልዎ ናይ ኪዳን ህዝቢ ኢኻ ናይ ኪዳን ህዝቢ ኢኻ በልዎ ስለዚ ብሉጽ ህይወት ክስተማቐር ተደሊኹም ክፍተት ኣይትፍጠሩ ማለት እዩ ነፂልካ ርእስኻ ይትሕሰብ ማለት ነፂልካ ርእስኻ ካብ ካልኦት ስለ ርእስኻ ዘብለጸካ ስለ ርእስኻ ዘተሓተካ ስለ ዘየለ ብሉጽ ናይ ኣምላኽ ምንቅስቓስ ምእንቲ ክህልው ኩሉ ኣብ ኪዳናዊ ምርዳእ ከኣት ኣለዎ ዓለም ወዲቓ ያች ተወዳዲራ በዓል ኣሜሪካ ኣብ ቀዳማይ ዓለም ሱፐር ኔሽንስ እታ ዝበለጸት ናይ ዓለምና ብልጽቲ ሃገር ተባሂላ ሕጂ ራሻ ትስኣላ ቻን ውድድር ኣብቂዑ ኢደን ሂበን ኒኩለር ተሰሪሑ ኤቭሪቲንግ ተሰሪሑ ግደፎ ሰብ ምስ ሰብ ውድድር ሃገር ምስ ሃገር ውድድር ከማን ኢዱ ሂቡ ነጣም ዘለዎም ብሎ ምስ መን ኢኻ ክትወዳደር ሕጂ በልዎ ዓለም ብውድድር ኢዳ ሂባ እያ በልዎ ውድድር ዘድልየና እንተ ትኸውን ተወዳዲሩ ንጸልማት ኣልዩ ስዒሩ ኣብ የማን ኣምላኽ ጎይታ እንታይ ገይሩካ እዩ ኣቐሚጡካ እዩ ስለዚ ዓለም ብውድድር ከማን እንታይ ገበረትን ለውጢ ኣየምፀትን ወዲ ኣምላኽ እንታይ ኣምፅ እዩ ኪዳን ኣምፅ ኢብን ኣብ ትኽክል መርዓ እንድሕር ኣትኹም ሰብኣይን ሰበይትን ኪዳን ምስ ገበሩ ሰበይቲ ኣብ ሰብኣያ ሰብኣይ ከ ኣብ ሰበይቱ ሓደ ኣካል እዩ ድሕሪኡ እዚኣ ቢያትናተያ ሰሚዕኻ ዶ ዝዓራትካ ኣነ ገዚኣ ኢሎም ዝከራኸሩ ሰብኣይን ሰበይትን እንተኾይኖም ኣብ ኪዳን ኣለዉ ድዮም የለውን ኢኻ ትብል ማለት እዩ ከምኡ ገይርዎም ቀዳማይ ዓለም ከኣተው ኪዳን ከምዘይቀበሉ እዩ ገይርዎም ቀዳማይ ዓለም ንምንታይ ባንክናታ በይኒ ባንክናቱ በይኒ ዓራትናታ በይኒ ፍሪጅናቱ በይኒ በበይነም እዮም ግን ከኣባ ሓደ ገዛ ኣለዉ ስለዚ እንታይ ሃሪሞ ፀረ ክርስቶስ እንታይ ሃሪሞ ኪዳን ይሃሪሞ ምክንያቱ ኣብ መንፈሳዊ ዓለም ሜሬጅ እንታይ እዩ ኮቨነንት እዩ ሓደ ምዃን ማለት እዩ
مستمر عواس انتي خاتخون أما منفسه عالم حدي خاتخون دحرو ناتي يا زاسوا يكو أكل كيا نتي أكل كاس تاخد قبل يتغلنها بينو فليها خطريو هيتغلنها هجينا أبي أتوكم دليه تبلص هيوت زبل مردا يا خرداكم دليه بلص هيوت مسور كمبرورنا يكونن مستحيز كازل خنايت منجست مرداي دحروت سون تايز خووني بمرداك زو حزي مالتي بلص هيوت كم زرعكم بادلا مخدان ماكينة محاسة يكون نسو نتم بلوز مردا زحاز سبات كستنا برولوز مسيو علم ولا كان تحزتو سلومن أبزي أي تبليتو نززي زأكل بزو حزب كم محدر تبابن مستوعلن هابن نيلو يجزي أبي هركا بلوز هو تسلز حتى تنتايلوا كل انتاي توهيبو قالوا له مغنياتو بلوز هو أب تبابن مستوعلن يزلو عبت السحبة يكون ينزله نص السحبة بزحيو سلازين هي أملاخ بلوز زخون هيوت كتوسد كل خا نص السحبة ما عليها يقولون هاجر كسحب لك أخل مليونات كسحب لك أخل اتز السحب جن انتهي مالتي زبدله اتي أب أملاخ زلوا تباب مستو على المسحب بوخا من اللاس سلازم بلوز هيوت أبز عينة مردع زتاعتها you will never fail that's why كوش انتايلو أبتي كيدانا وحزب انتايلو زي ودق فقر الله مالتي أبتي كيدانا وحزب انتايلو زي ودق فقر الله معناته ناي فقر هيوت على كيدانا وحزبي كيدانا ومحبر كيدانا وهجر كيدانا ونايك أبير منجستي انتاي مالتي أب عالم وداعيو زي ودق فقري الله ويتاي بارا بلوز هيوت بلوا مس نجارات مس كنتات متحازي بلون بلوا مست انتاينت بلو نايك زي أبير منجستي مسؤيز التحاز بلوا مسؤيز التحاز بلوا اسكي ما نعيركم حفا بلو بلوز هيوت يجلس بلو بتأباب يجلس بلو بمستو علي يجلس بلو بنا أملاخ مغري يجلس بلو بنا أملاخ حيلي يجلس بلو يجلس أب هيوتي يجلس أب أقل قلوتي يجلس أب سرحي يجلس أب بيتي يجلس بلوسكي بلوز هيوت بلو يوحز بلو يوحز بلو يوحز بلو يوحز بلو لومي بلوز هيوت أب هيوتكم كو حزيو زمات زبها لما عتي بهيوتك كو حاتيو بهيوت كو حاتيو دوز بلا بهيوت كو حاتيو أتوز بلا بهيوت كو حاتي بلوت هيوت كتستمع غريها وحزي هيوت كتعتيها اسك زامنا عماني به زامنا عماني به اسك علت تانيك زابير هنا هاللويا عبد جمو كلخو نعم جمر تاقوي تازهبني دمز انتيا مدراونت كي تسبخ سماوي حساب تراي سبخ لني انتاي مالت يا شعب تعمي سلا أبعد أبعد نبرد دب كي تخفت بتعمين أي نجراونت حساب يدلي كايو كم سدتنيا مالتي بمدراوي قانقا دحرو تاي مالتي إلى نقويتها مسحاتت كوغن عبت بلوز هيوت أتذكر مناتو بلوز هيوت تايز قبره كي تزاربك زحوه إذا بيري بارا ناي مجمرتا سل زجمر كلها مالتي سلم مدراونت حساب كي تسبخ مناتو كريستوس سلم مدراونت أي سبخن سل السماء يسبخ السماء كنتاي قبر نخل يتغلل داسوا يكو قبل على زلو حسوب زبل قبل على زلو دلي زبل مناتو لا على زلو كله يسحبي زت ليك كا اغزابير تاغبري كقرب الكاي قويتاي بارا نحنا السباخت تصدقينا مناتو نوسي ابتات حلت شعو على منتاي نيرو انتاي سلا زخونه يتفليو حنتي نا املا حساب يعيزو سلا املاخن منغستون طراي تزاريبو اساخنتا السباخت تصدق نيرو نبرت كل عالم تفيشو سلمتاي سبيخو سلا تصدقي اسك سباخ صدق خون بلو سباخ صدق بلو سباخ صدقي
ንዓይኑ እንዳረኣኹም ሰባኺ ጽድቂ በልዎ ሰባኺ ጽድቂ በልዎ እስከ ዕልታን እግዚአብሔር ሆነ ሃሌሉያ ሪካቶ ሳካታ ስለዚ ጎይታ ይባረኽ ከፈላለያ ደልየ ዘለኹ ምእንቲ ከይተሓዋወስ ብሉፅ ህይወት ምስ ዝኾነ ይኹን ምድራዊ ምትሓሓዝ የብሉን ምድራዊስ ነገር ግን ክስሕበልካ ይኽእል ተቐቢልካዮ ዘለኻ ህይወት ናይ ላዕሊ ህይወት እዩ ናይ ታሕቲ ኣይኮነን ስለዚ እግዚአብሔር ኣብ ዝወርሒ እዚ ኣብ ህይወትኩም ብሉፅ ህይወት ከውሕዝ እዩ ብሉፅ ጥበብ ከውሕዝ እዩ ብሉፅ ፍቕሪ ከውሕዝ እዩ ብሉፅ ሓይሊ ከውሕዝ እዩ እስኪ ዝኣመነ ኣሜን ይበል ዝኣመነ ኣሜን ይበል ዝኣመነ ኣሜን ይበል እስኪ ካብ ዘለኹም ሓፍ ክትብል ኢኹም ሃሌሉያ ራካቶ ሳካታ ላቫንዳ የመና ኢልኩም ሓፍ ኣብሎ ሃሌሉያ እስኪ ብሉፅ ህይወት በሎ እስኪ ብሉፅ ህይወት በሎ ልዕል ዝበለ ህይወት በሎ ናይ ላዕሊ ህይወት በሎ ካብዚ ሰዓት ጀሚሩ በሎ ኣብ ህይወተይ በሎ ኣብ ጉዳየይ በሎ ኣብ ሃገረይ በሎ ኣብ ኩነታተይ በሎ ኣብ ስድራ ቤተይ በሎ ብሉፅ ህይወት በሎ ይእውጅ ኣለኹ በሎ ይእውጅ ኣለኹ ብሉፅ ህይወት ይእውጅ ኣለኹ ብሉፅ ህይወት በሎ ይእውጅ ኣለኹ ካብዚ ሰዓት ጀሚረ በሎ ኣብ ቤተይ በሎ ኣብ ህይወተይ ኣብ ኩነታተይ ብሉፅ ህይወት በሎ ብሉፅ ህይወት ብሉፅ ህይወት እስከ ዕልልታን እግዚአብሔር ዕልልታ ጎይታ ይባረኽ ሎማ ዓንቲ ካብ ዝወርሒ ጀሚሩ ዝኽፈት ብሉፅ ህይወት ኣሎ ኣብ ገሊኹም ብዙሕ ናይ ጥበብ ሓይሊ ክፈስስ እዩ ጥበብ ክግለጽ እዩ ምስትውዓል ክኽፈት እዩ ነገራት ክልቃቕ እዩ ነገራት ክልቃቕ እዩ ናይ እግዚአብሔር ሓይሊ ክልቃቕ እዩ ዝኣመነ ኣሜን ይበል ዝኣመነ ኣሜን ይበል تمرمرن كله جن تمرمر اي تمرمرن كله جن تمرمر اي تمرمرن كله جن تمرمر كله كالي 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 كله فلاتي هيلبي كله كآلي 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 كله فلاتي هيلبي رباكاتا ساكاتا لبعات جيدا سبيكو سوتور ربعاتا زينا باندا تصلي اسك هلليا لما عندي ناي هيوت هاقلقلتي زل هلليا هيوتكو وحزي عبيتكو هيوتكو وحزي عم نقركو هيوتكو وحزي هلليا وحزز هنا هيوت وحزز هنا هيوت ناي اكزام هرز هنا هيوت راكاتو ساكاتا لباندا رابا بابا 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 شيبا بابا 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 هاي منفس قدس حيلي ناي اكزام هر حيلي ورابانتا سيكاتا باغاتا او شكاتا رابا بابا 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 ريبا بابا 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 شابا بابا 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 ايه لابانتا سيكاتا لاباندا ويتا بسم يسوع سبارك الله نهون كل زوجته زبلة فوسيه حيليه حيليه لما أنت أبترار قويتا إجزاء بهير أم نفسك إجزاء بهير تلك أيه ملكته تلك أيه حيل منفس قدس يحلف حيل منفس قدس يحلف بسم يسوع سباركه بسم يسوع سباركه بقيتا بيسوع آمين وشكتا لبعض جيسوس زقلتو سراحكا انتاي تبلكوية زقلتو فقرخا انتاي تبلكوية زقلتو محرقا انتاي تبلكوية زقلتو فقرخا سقاي بلن تقاخا كم زي رأي سقاي بلن محرتك كم زيت عامة كزمري قنا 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 علوني مسكنا
እንደገና ገና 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 አሎኒ ምስጋና አይደኸምኩን ገና እንታይ ተበልኩዬ ዝገልጾ ስራሕካ እንታይ ተበልኩዬ ዝገልጾ ፍቕርኻ እንታይ ተበልኩዬ ዝገልጾ ምሕረትካ እንታይ ተበልኩዬ ዝገልጾ ስቃይ ብል ጸጋኻ ከም ዘይረአየ ስቃይ ብል ምሕረትካ ከም ዘይተዓመ ኣነስ ክዝምሬ ገና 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 አሎኒ ምስጋና ሎሚ እንደገና ገና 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 አሎኒ ምስጋና ሎሚ እንደገና ኦ ረድኤተይ ኦ ብልዕልናኻ ኦ ሰማያት من يمسلك من يمسلك من يمسلك من يمسلك من يمسلك من يمسلك مساخي كابل كاني أرمنيو زكاوى مني مساخي كابل كاني تايخ زكاوى من مسلي نقري ودعك صدقيك أصفانك استغمتك أمسكنك مسلي نقري ودعك صدقيك أصفانك استغمتك أمسكنك له أمسكنك له أمسكنك أباركك له أباركك له أباركك ሃሌሉያ እግዚአብሔር ሰናዩ አይድራር ጎይታ ጊዜ ለና ጎይታ ድማ በአና ሕሊፉ በመንፈሱ ህይወት ክዘርየ ሃሌሉያ ሎሚ ኣብ ስጋኻ ድኻም ኣብ ማንም ኣርእስቲ እግዚአብሔር ሎማዓት ፈውስ ክገብር እዩ ሓይሊ መንፈስ ቅዱስ ክሓልፍ እዩ ኦ ሻካታላባ አቶ ዲዳባንዳ ሲካታላባንዳ ጎይታ ምትንካፍ ይኾን ብትንካፍ ይኾን ቃል ኣምላኽ ከነነብብ ኢና ወንጌል ማቴዎስ ክበልዑ ከለው ኢየሱስ እንጌራ አልዓለ ባሪኹ ቀሪሱ ነቶም ደቂ መዛሙርቲ ሂብዎም እዚ ስጋይ ውሰዱ ብልዑ በለዎም ክንወስድ ንኽእልና ጽዋዕ አልዒሉ ኣመስጊኑ ድማ ከምዝ እናበለ ሃቦም እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳናይ ደመይ እሞ ካብዚ ኩላኻትኩም ስተዩ ብስም ኢየሱስ ክርስቶስ ክንሰቲ ንኽእል ኢና أمسكنك له أمسكنك أباركك له أباركك ጸጋ በዝቶ ክብር ያለ ዘመን መጥቶ ታስቢያለሁ ምህረት በኔ ጸንታ አቆመች ክብር ጌታ ክብር ጌታ ክብር ጌታ ክብር ጌታ ክብር ጌታ ጸጋ በዝቶ ክብር ያለ
አለው ምህረት በኔ ተንታ አቆመች ክበር ጌታ ክብር ጌታ ክብር ጌታ ክብር ጌታ ችላ አላልኩት የዋልከው ውለታ ማን ያቁመኝ ነበር ሞቶ በኔ ቦታ ሞቶ በኔ ቦታ ትዝ ይለኝ ጀመረ ውስጤ መዳኔ ሌላ ታምር ባይኖር በቂ ነው ይለኔ ሌላ ነገር የለኝም በውስጤ ሌላ ነገር ኢየሱሴ ሌላ ሃሌሉያ እስኪ ሃሌሉያ ክብር ምጽን ጎይታ ሃሌሉያ እግዚአብሔር ይባረክ የማላልኩም ሓፍ ከተብል ይኹም ሃሌሉያ ሻካቱ ረባንዳ ዚካታ ረባንዳ ኤላ ባንታ ሲካታ ላባንዳ እስኪ ናይ መወዳእታ ሓደ ደቂቕ ክጸልይ እስኪ ብልሳና ሎማዓንቲ እግዚኣብሔር ካብ ዝወርሒ ጀሚሩ ሎማዓንቲ ተቐበልኮ ድምፂ ንስዩ ሃሌሉያ ሎሚ ኣብዚ ማሕበር ብሉፅ ህይወት ክውሕዝ እዩ ብሉፅ ህይወት ክውሕዝ እዩ ብሉፅ ህይወት ክውሕዝ እዩ ብሉፅ ህይወት ክውሕዝ እዩ ሎማዓንቲ ኣብዚ መስከረም ሃሌሉያ ካብ ጽባሕ ጅምር መስከረም እግዚኣብሔር ሓድሽ ነገር ክገብር እዩ ሓድሽ መኽፋት ክኸውን እዩ ሓድሽ መኽፋት ክኸውን እዩ ካብ ክብሪ ናብ ክብሪ ካብ ክብሪ ናብ ክብሪ ካብ ጸጋ ናብ ጸጋ መውፃእ ክኸውን እዩ መውፃእ ክኸውን እዩ ራሕቦት ክኸውን እዩ ራሕቦት ክኸውን እዩ ምፍራይ ክኸውን እዩ ምፍራይ ክኸውን እዩ እስኪ ዝኣምን ኣሜን ይበል ዝኣምን ኣሜን ይበል ዝኣምን ኣሜን ይበል ሻካቱራ ባንታ ሲካታ ላባንዳ ጸልይ ልሳና ናይ መወዳእታ ሎማዓንቲ ዝኽፈት ነገር ኣሎ ካብ ኣምላኽ ዝኾነ ካብ መንፈስ ቅዱስ ዝኾነ ካብ እግዚኣብሔር ዝኾነ ሎማዓንቲ ዝልቃቕ ኣሎ ራፓፓፓፓፓፓፓ ሪፓፓፓፓፓፓ ሪፓፓፓፓፓፓ ሪፓካታ ኤላ ፓፓፓፓፓ ኦራ ፓፓፓፓፓፓ ሪካቶ ሳባንዳ ኤላ ባንዳ ሲካታ ላባንዳ ራፓፓፓፓፓፓፓ ሪካቶ ሳታላብዳ ኤላ ፓፓፓፓፓፓ ሎማ ክብሬ ብሉፅ ህይወት ብሉፅ ህይወት ብሉፅ ህይወት ኣብ ህይወትካ ብሉፅ ህይወት ኣብ ስራሕካ ብሉፅ ህይወት ኣብ ኩነትካ ብሉፅ ህይወት ካብዚ ሰዓት ጀምሪ ይከፈት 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 ይሎ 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 ራፓፓፓፓፓፓ ራፓፓፓፓፓፓ ሻፓፓፓፓፓፓ ብሉፅ ህይወት ይሎ ይሎ በኢየሱስ ይሎ በኢየሱስ ይሎ በኢየሱስ ኤላ ፋንታ ሻካታራ ፋንታ ይሎ ኤላ ፓፓፓፓ እሳት መንፈስ ቅዱስ እሳት መንፈስ ቅዱስ እሳት መንፈስ ቅዱስ እሳት መንፈስ ቅዱስ ንቕድሚት ራፓፓፓፓፓፓ ሻፓንታ ሲካታባ ኤላ ባንታ ብሉፅ ህይወት ይሎ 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 በኢየሱስ ይሎ በኢየሱስ ይሎ በኢየሱስ ሻካታ ላባንዳ ራካቶ ሳካታ ላባንዳ ኤላ ፓፓፓፓፓ ሪፓፓፓፓፓ ሻፓፓፓፓፓ ሎሚ ይከፈት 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 ብሉፅ ህይወት ይከፈት እሳት መንፈስ ቅዱስ እሳት መንፈስ ቅዱስ ሪካቶ ሳካታ ራፓፓፓፓፓ ሻፓፓፓፓፓ ሪፓፓፓፓፓ ኤላ ፓፓፓፓፓ ሪካቶ ሳካታ ራካቶ ሳካታ ብሉፅ ህይወት ብሉፅ ህይወት ብሉፅ ህይወት ካብ ዝወርሒ ጀሚሩ ሻፓፓ ንቕድሚት ኣውፅዋ ንቕድሚት ሻካቶ ላባእታ ጂላ ባንዳ ኤላ ባንታ ቾሆ ንቕድሚት ወፅኦ ንቕድሚት ወፅኦ ኤላ ባንታ ራፓፓፓፓፓ ሳካታ ላባንዳ ሪካቶ ሳካታ ላባንዳ ኤላ ባንታ ሲካታ ራካቶ ሳካታ ላባንዳ ብሉፅ ህይወት ኣሎ ሎሚ ናይ እግዚኣብሔር ዝኾነ ብሉፅ ህይወት ሓድሽ ክብሪ ክልቃቕ እዩ ዝኣምነ ኣሜን ይበል ዝኣምነ ኣሜን ይበል ብሉፅ ህይወት ብሉፅ ህይወት ብሉፅ ህይወት ራፓፓፓፓፓ እሳት መንፈስ ቅዱስ እሳት መንፈስ ቅዱስ ኤላ ባንታ ሲካታ ኤላ ባንታ ንቕድሚት ራፓፓፓፓ ብሉፅ ህይወት ብሉፅ ህይወት ሻካቶ ላባንዳ ሪፓፓፓፓ ራፓፓፓ እሳት መንፈስ ቅዱስ እሳት መንፈስ ቅዱስ
እሳት በኢየሱስ እሳት በኢየሱስ ረባባባ እሳት መንፈስ ቅዱስ ብሉጽ ህይወት ይከፈት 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 ካብ ዘለዎ ላዕሊ ይውጡ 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 ረባባባባ እሳት መንፈስ ቅዱስ ረባባባባባ ሻባባባባ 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 ሪካቶ ሰከታ ኤላባንታ ሲከታ ሪካቶ ነግሪ ቤት ሻባባባባ ኤላባንታ ነግሪ ቤት አውጦ ሺካታ ላባንዳ ረባባባባባ ሻካታ ላባንዳ ኤላባንታ ሲከታ እሳት መንፈስ ቅዱስ እሳት መንፈስ ቅዱስ ፋየር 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 ይከፈት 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 ይላው በኢየሱስ ኣብ ዝወርሕ እዚ ብሉጽ ህይወት ይከፈት ኣብ ነገርኩም ይከፈት ኣብ ቤትኩም ይከፈት ረባባባባባ እሳት መንፈስ ቅዱስ እሳት መንፈስ ቅዱስ እሳት መንፈስ ቅዱስ ካብ ዝወርሕ ጅምር ናይ እግዚአብሔር ክብሪ ይላው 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 ረባባባባባ እሳት መንፈስ ቅዱስ እሳት መንፈስ ቅዱስ እሳት መንፈስ ቅዱስ እሳት መንፈስ ቅዱስ ሻባባባባ ሻባባባባ ሪፓፓፓፓፓ እሳት እሳት መንፈስ ቅዱስ ናይ እግዚአብሔር እሳት ናይ መንፈስ ቅዱስ እሳት ናይ መንፈስ ቅዱስ እሳት ናይ መንፈስ ቅዱስ እሳት እሳት በኢየሱስ ላ ላ ህይወታ እሳት መንፈስ ቅዱስ ጊዜኻ ገርመኒ ኩሉ ጊዜ ስራሕካ ግርመኒ ኩሉ ጊዜኻ ገርመኒ ኩሉ ጊዜ ስራሕካ ግርመኒ ኩሉ ጊዜኻ እሳት ኣብ ህይወት ክብሉጽ ኣብ ስድራ ክብሉጽ ናይ እግዚአብሔር ኣብ ሓዳር ክብሉጽ ህይወት ብሉጽ ህይወት ሎሚ ብሉጽ ህይወት ክኽፈት እዩ ከንጀርብብ እዩ ወሓዘ ህይወት የንጀርብ ወሓዘ ህይወት የንጀርብ እሳት መንፈስ ቅዱስ ፓወር ይቀበሉ እሳት መንፈስ ቅዱስ እሳት መንፈስ ቅዱስ ብሉጽ ህይወት ተስተማቀል ራባባባባባ ሳሳሳሳ ሪፓፓፓ እሳት መንፈስ ቅዱስ እሳት መንፈስ ቅዱስ ሪካቶ ሰካታ ሰለስተ ይኸል ኤላባንታ ነግሪ ቢታውጽዋ ራባባባባባ ሪፓፓፓፓፓ ሎሚ ብሉጽ ህይወት አለው ካብ አምላክ ዝኾነ ካብ እግዚአብሔር ዝኾነ ሎማዓት ዝልቀቕ ነገር አለው ኤራባንታ ሲካታ ባንዳ ሪካቶ ሪፓፓፓፓፓ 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 ፋየር ኦፍ ሆሊ ስፒሪት ፋየር ኦፍ ሆሊ ስፒሪት ፋየር ኦፍ ሆሊ ስፒሪት እሳት ይሕለ እሳት ናይ መንፈስ ቅዱስ ሎማዓት ሁሉ ዝዓግድ ዘበለ ኤላ ፓንታ ናብ በረኸት ይእተው ናብ ብሉጽ ህይወት ይእተው ናብ ብሉጽ ህይወት ይእተው ናብ ብሉጽ ኃይሊ ይእተው ሻካታ ላባንዳ ኤላባታ ሲካታ ራካቶ ሰካታ ራባባባባባ እሳት መንፈስ ቅዱስ ሳሳሳሳ እሳት መንፈስ ቅዱስ እሳት መንፈስ ቅዱስ እሳት መንፈስ ቅዱስ እሳት መንፈስ ቅዱስ ራባባባባባ ፋየር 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 ኤላባንታ ሲካታ እሳት ኢየሱስን ስኻ ድንቀ ቐለይ ኣብ ህይወትኪ ኣብ ሓዳርኪ ናይ እግዚአብሔር ብሉጽ ህይወት ጣልቃ ክገብር እዩ መለከታዊ ህይወት ጣልቃ ክገብር እዩ ኣብ ሰብኣይክ ጣልቃ ክገብር እዩ ኣብ ሓዳርክ ጣልቃ ክገብር እዩ ሎሚ ወሓዚ ህይወት ናይ ፍቕሪ ህይወት ናይ ኪዳን ህይወት ኣብ ቤትኪ ይውሓስ ሪካቶ ሳካታ ሕዝዋ እሳት መንፈስ ቅዱስ እሳት ሪካቶ ሳካታ ላባንዳ ሪካቶ ሳካታ ኣብ ሰብኣይኪ ኣብ ሓዳርኪ ናይ እግዚአብሔር ክብሪ ይሕለፍ ናይ እግዚአብሔር ብሉጽ ህይወት ይሕለፍ ብሉጽ ህይወት ይሕለፍ እሳት ይሕለፍ እሳት ይሕለፍ እሳት ይሕለፍ ፋየር ይሕለፍ ሪፓ ካታ ሻካታ ራባንዳ ኤላባንታ ሲካታ ሪካቶ ሳካታ ብሉጽ ህይወት ኣብ ህይወታ እሳት أمرأ لقى أمرأ خلو بحدش كبرين بلا سات منفس قدس سات منفس قدس سات منفس قدس نايك زابير حيلا بيوتا نايك زابير حيلا بيوتا بلوت هيوت أب حدر أب سمايا حدش كبري كفت حدش كبري كفت رابا بابا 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 فاير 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 in the name of Jesus فاير in the name of Jesus
ሳት ወራካታ ብሉጽ ህይወታ ቤታ ብሉጽ ህይወታ ደቀ ብሉጽ ህይወት ሳት መንፈስ ቅዱስ ሳት መንፈስ ቅዱስ ሳት መንፈስ ቅዱስ ሪካታ ሳካታ ላባንዳ ድሕሪኻ ነዲዱን ዲኣ ውሽጢ ኢየሱስ ሰይፈቕርኻ ሪካቶ ሳካቶ ራባንታ ሲካታ ላባንዳ ሎሚ ካፔታ ኩሉ አርዑ ጸልማት ፈረሰ ይኹን ብሉጽ ህይወት ምስትመቓር ይኹን ሎሚ ከልካል ዓጋቲ ካብ ህይወታ ይፍረስ ካብ ስድራ ቤት ካብ ሰማያ ካብ ደቀ ሎማዓንቲ ኩሉ ከልካል ዘበለ ዓጋቲ ዘበለ ይፍረስ ሳት ሪፓ ካታ ሪካቶ ሳካታ ላባንዳ ኤላ ፓፓፓፓፓፓ ሪፓ ፓፓፓፓፓ ሳት መንፈስ ቅዱስ Fire in the name of Jesus. Fire. Love hivata. Love Jesus. Out kaushta. Out. Fire. معنا أسات. أوشت أسات. أوشت أخلو بملو. نايك زابير أسات حلف. Thank you Jesus. ملو فوسي خول. Thank you Jesus. Thank you Jesus. ሪካታ ህይወታ ሁሉ በሐድሽ ናይ እግዚአብሔር ክብሪ ሪካታ Thank you Jesus አብይ ፈውስ ስለዝኾነ አብይ ብሉጽ ህይወታ ቤትከ ራካቶ ሳካታ ላባንዳ ብሉጽ ህይወታ በህይወትከ ብሉጽ ህይወት ሪካቶ ሳካታ ላባንዳ ብሉጽ ህይወታ ቤትካ ሻካቶ ላባንዳ ሪካቶ ሳካታ ሳት ፋየር in the name of Jesus ኣብ ህይወቱ ሃሌሉያ ኣብ ዓሌቱ ኣብ ቤቱ ሁሉ ናይ እግዚአብሔር ብሉጽ ህይወት ይእቶ ሻካቶ ላባንዳ ኤላ ፓፓፓፓፓፓ ሪፓፓፓፓፓፓ ራካቶ ሳካታ ሃሌሉያ ይሐልፍ ፍጹም ከይትረድአኒ ከም ቆንጆ ምስል እግዚአብሔር ክብሪ ሃሌሉያ እስከ ዕለታን እግዚአብሔር ሆነ ዕለታን እግዚአብሔር ክብርን እግዚአብሔር ራካቶ ሳካታ ላባንዳ እስከ ደጊምኩም ዕለታ ጣቂት ኦ ሻካታ ላባንዳ ሊካቶ ሳካታ ላባንዳ ወይታ ይባረክ እስከ ክብረ ሃቡን ጎይታ ክብርን እግዚአብሔር ሎሚ እግዚአብሔር አቤትኩም ሓርነት ኮይኑሎ ሓርነት አውጅሎ እስኪ ታብ መንፈስ ክርስቶስ ዘለዎ በሎ ሓርነት አሎ በሎ እስኪ ኣብቲ መንፈስ አምላኽ ዘለዎ ሓርነት አሎ ኣብቲ መንፈስ ክርስቶስ ዘለዎ ሓርነት አሎ በሎ እስከ ዕልልታ እግዚአብሔር ጣቂት እግዚአብሔር ከፋብሎ ራፓካታ ሲካታ ላባንዳ ሪካቶ ሳካታ ላባንዳ ሎማዓንቲ ብብሉጽ ህይወት ክትወፅእ ኢኻ ብሓድሽ ክብረ ክትወፅእ ኢኻ ዘኣመነ ኣሜን ይበል ብብሉጽ ህይወት በሎ ብብሉጽ ህይወት ብወሓዚ ህይወት ምቕፃል ይበሎ ምልያብ ይበሎ ምስፋሕ ይበሎ እስከ ዕልልታ ክብር አነሳይደግምን ክብር ህይወተይ ኸሞ ክብር አነሳይደግምን ክብር በብመዓልቱ በብሰዓቱ ከይጎደለ መቅደስ ካዛቱ በብመዓልቱ በብሰዓቱ ከይጎደለ መቅደስ ካዛቱ ከምስጋናይ
ሕይወተይ ኻሞ ክበር ክበር ኣነሳይደክም ክበር ክበር ኣነሳይደክም ክበር ክበር ኣነሳይደክም ክበር ክበር ኣነሳይደክም ክበር ክበር ሕይወተይ ኻሞ ክበር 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 በብመዓልቱ በብሰዓቱ ከይጎደለ መቕደስ ካዛቱ በብመዓልቱ በብሰዓቱ ከይጎደለ መቕደስ ካዛቱ እንካ ምስጋናይ እንካ ምስጋናይ ሕይወተይ ኻሞ ክበር ኣነሳይደክምን ክበር ክብል ኣነሳይደክምን ክበር ክበር ሕይወተይ ኻሞ ክበር ኣነሳይደክምን ክበር ክብል ኣነሳይደክምን በብመዓልቱ በብሰዓቱ ከይጎደለ መቕደስካ